كلنتنا كنكدلو زغبا مገደ بمولو ንመንክ መስቦይ ነቦ ከምቲ ክራይስት ነቦ ዝመሰለው ወይ ድማ ዝገለጹ እሱ ክንጸውር እሱ ጥራይ አይኮነንካ አውትሻይን ክንገብር ለተለወጥካ ከይድካ በግዲ አይተሐውስ ክርስቶስ እሱ ከሙ ይተመናኒሱ ኔቸር ናይ ሰብ ግን ከኮሪ የገድዶይ ጻፍ ቅዱስ ስለዝፈልጥ አይተኮሩ ይበል ኮሪ ግን ታይተጎሪ አብኩራኹም አይሄደር ንምንታይ ምንዋቅ የለና ክብረ አምላክ እንጸውር ስለዚህ ርስና እንታ አንገበር ግባና አምላካው ባህር ከነማዕብል ክንጅምር ይግባና ስለዚህ ኩል ጊዜ አበተሐሳስብና አመዝገብና አምርዳና ከነቀምጦ ዝግባና አነ ንክብረ አምላክ ተጸዋዕ ሰብ ጥራይ ሰናይ ዝብል ቃል ካራክተሩ ይንዛል ካራክተሩ ሪፍሌክት ትገብራለህ ሰናይ ኸም እግዚአብሔር አባሃ ካራክተሩ ሰናይነቱ ይገልጽ ነገራት ኩል ጊዜ አብልብና አባምሮና ስለዚህ እንታይ የለካ ምፍላት ዛት ወይ አምላክና ድማ በቲ መገድና ፈርደና ይፈተውን ታዳ ካራክተር ነገር ግን አገልግሎቶምን ዘረቦምን አቃውሞምን በበይኒ ካብዚያቶም ተግበር ረሃብ ክፉ ዘመን በመንዲፋይ ነኾን ይናና በሰብ እንተ ዳ ዕሪኻ ያኸ ጽቦ ዘመን ኸው ሃሌሉያ አቦ ነመስግነካ ለና ስለዚህ ሰዓት ሲ ስለዚህ ማዕድ ዚ ስለዚህ ያው ዝኾነ ቃልካ ነመስግነካ ለና ስለ ሕዋቴ መስግነካ ኣለኹ ስለዚህ ህልውና ጊዜ ሁሉ እግዚአብሔር አቦ ናይ ቃልካ ማዕዲ ክብር ንበካ ለና ጊዜና ባረኽ ዘመንና ድማ እግዚአብሔር አቦ ባረኽ ንጽሊ ተፍቅሮ ወድኻ በኢየሱስ ስም አሜን ሃሌሉያ ሃራይ መቀጸልታ ሓንቲ ኮርሲና ንቕጽል ዘለና ሎሚኻ ሳልሰይቲ ኮርስ ኔታ ቀጽል ናይ ዝሓለፈት ጸሎት ትብል አርስቲ ውጽኢታዊ ጸሎት ንምጽላይ ቤዚክ ወይ ድማ መሰረታዊ ዝኾነ ነገር እንታይ ተዳይልና ኢንፋክት እዚ ውጽኢታዊ ጸሎት ንምጽላይ ጥራሕ አይኮነን ንምንባር ውጽኢታዊ ናብራ ንምንባር እንታይ የለና እዚኣቶም ጽሒፈም ዘለኹ ኣብዚ ሎሚ ንመሃሮ ምምዕባል ክርስቶሳዊ ወይ ድማ አምላኻዊ ባህሪ ምምዕባል አምላኻዊ ባህሪ አገዳሲ ኣብ ኩሉ ገጽና ህይወት ከነማዕብሎ ዝግባአና ማለት እዩ ክብርና አምላኽ ይኹን ስለዚህ እንታይና ክንገብር እንተዳይልና ጀመራ ከምቲ ኩሉ ጊዜ ንገብሮ ትርጉሙ ንፈልጥ ኢና ድሕሪ ድማ ዘለዋ ነጥብታት ድማ እንዳርኣናይ ንከይድ ኢና ኢየሱስ ክርስቶስ ጎይታ እዩ ከም መእተዊ ጥቕስና ጌርና እንጥቀመሉ ካልኣይ ጴጥሮስ ካብ ሓደ ምዕራፍ ሓደ ካብ 1 እስካብ 5 እዩ ባሕንሳ ኮይና ክንንብብ ኢና ካልኣይ ጴጥሮስ ምዕራፍ 1 ካብ 1 እስካብ 11 ከምቲ ኣብ ዝሓለፈ ኮርስ ዝነበረ ዝረኣናዮ መበገሲ ጥቕሲ ጌረ ኣብዚ ወሲደ ዘለኹ ንዑ እዩ እቲ ብፍልጠት ክብሩን ደግነቱን ዝፀዋዓና ኣምላኻዊ ሓይሉ ንህይወትን ንፍርሃት እግዚአብሔር ዝኸውን ኩሉ ካብ ዝህበና ብታ ክብርትን ዓባይን ተስፋ ዝረኸብና ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወጭኹም ተማቕልቲ ተኣምላኻዊ ባህሪ ምእንቲ ክትኮኑ ብትጋህ ዘበለ ተጋደሉ ይብል ተማቕልቲ ተኣምላኻዊ ባህሪ ምእንቲ ክትኮኑ ይብል ኣምላኻዊ ባህሪ ስለዚ ሐዋርያ ጳውሎስ ካብቲ ሓደ ዘመሓላልፍ ሐዋርያ ጴጥሮስ ካብቲ ሓደ ዘመሓላልፉ መልእኽቲ እንታይ እንተዳይልና ሪና ተማቕልቲ ኣምላኻዊ ባህሪ ምእንቲ ክንከውን ፃውዒት ከም ዘለና ነጊርና ኣሎ it's our call ማለት እዩ እንታይ ክንገብር ነቦ ክንመስል ንወዱ ክንመስል ኣምላኻዊ ባህሪ ከነማዕብል ስለዚ እንታይ ማለት እዩ ባህሪ ብዙሕ ጊዜ ጠባይ ዝብል ትርጉም ስለንሕቦ ምሱ እንዳጋጨና ምእንቲ ከይጋጨና ባህሪ ጠባይ ኣይኮነን ህደኢልካ ምዝራብ ዓወይልካ ምዝራብ ገለ ኣይኮነን ባህሪ ክንብል ኮለና ኣብ ውሽጥና ኣብ ደገና ክርአ ዝግብኦ ናይ ሞራል ካራክተር ኣይኮነን ንዛረብ ዘለና ግን ከምቲ ንኣምላኽ ክንመስል ዝተፀዋዕና ህዝቢ ንዑ እንመስለሉ ወይ ድማ ኣምላኻዊ መገድታት ምስዓብ ኣምላኻዊ ናይ ህይወት መስመራት ተኸቲልካ ምኻድ ሓራይ ካልኣይ ጴጥሮስ ምዕራፍ 1 ከምቲ ዘንበብክዎ እቲ ብፍልጠት ክብሩን ደግነቱን ዝፀዋዓና ይብል እቲ ብፍልጠት ክብሩን
ደግነቱን ጸዋና ጸዋና ሁሉ ሰው ሊኮነን ጸውይና በፍልጠት ጸውይና እዩ እንታይ አይነት ፍልጠት ብቲ ግሎሪየስ ሆነ ኖሌጅ በፍልጠት ክብሩን ደግነቱን ጸዋና አምላኻዊ ኃይሉን ህይወት ፍርሃትን እግዚአብሔር ዘኾን ሁሉ ካብ ዝህበና ቡ እታ ክብርትን ዓባይን ተስፋን ይብል እታ ክብርትን ዓባይን ተስፋ ረኺብና ያይና ወሉድ አምላክ ኮይንና ኢና ምሱ ግን ከነማለው ዝግባና ነገር ግን አሉ ኣብ ዓለም ብፍትወት ስጋ ካብ ዘሎ ጥፍዓት ወጪኹም ይብል ተዘረኸብና ተስፋ ኣሎ ናይ ዘላለም ህይወት ኣሎ ዝሃበና ግዛኣት ኣሎ መንግስቲ ሼር ጌርና ውሉድ ኮይንና ኢና ግን ጎን ጎንኻ ክጎድል ዘይግብኦኻ እንታይ ክበሩ ይልና ኣሎ ካብቲ ኣብ ዓለም ዘሎ ጥፍዓት ካብኡ ወጪኹም ተማቐልቲ ኣምላኽ ባህሪ ምንጂ ክትኮኑ ይብል ምእንቲ ክትኮኑ ኢኹም ኣይበለና ምእንቲ ክትኮኑ እንታይ ማለት ባህላ ዘራርባ ዝምዕብ ኢሉ ማለት እዩ ዝውስኽ ማለት እዩ እንሕና እንተጋሃሉ እዩ ማለት እዩ አሜን ስለዚ እንታይ ንገብር ግባና እዩ ኣብ ህይወት ንምንታይ እዩ ብዛዕባ ጸሎት ደይኮነ ተኣረስትና ከመይ ጌራ ብዛዕባ ባህሪ ክስታይ ይገብር ባህሪ ብጣዕሚ ኣገዳሲ እዩ ኣምላኽ ነቶም ዕሩይ ባህሪ ንዘለዎም ዕሩይ ዝኾነ ኣካይዳ ንዘለዎም ክብሩ ይገልጽ ሓደ የኣምኖም ካልኣይካ ክልእኾምካ ይተኣማመን ንምንታይ ክስከሙ ይኽእሉ እዮም ነቲ ሂዞሞ ዘለው ክቡር አጀንዳ ተጠንቅቆም ክሕዙ ይኽእሉ እዮም ዓይነት እቶም ጥንቁቃት እቶም ዓቃላት እቶም ገዛ ርእሶም ዘመሓድሩ ሪኹም ኣብዚ ታሕቲ ኣቐሚጥ ኣለኹ ምናልባት እዚ ብዛዕባ ኤጲስቆጶስ ተፃሓፈ ክኸውን ይኽእል እዩ ነገር ግን ካብቲ እቲ ኤጲስቆጶስ ዝያዳ ካብቲ ካልእ ምእመን ናብቲ ናይ ኣገልግሎት ቦታ ስለ ዝሰሓብ ስለ ዝፅዋዕ ንዑ ክብድ ዝበለ መምዘኒ ተቐሚጡ ኣሎ ነገር ግን ከም ሓደ ክርስቲያን ድማ ብጣዕሚ ዘጠመና ዝኽእል ነጥብታት እዮም እዚአን ዳሕር ክንሪአና ሃራይ ክርስቶስ ከም ሞዴል ከም ሮል ሞዴል ናትና ክርስቶስ ከም ሮል ሞዴል ናትና ካራክተሩ ዕሩይ ንሕና ንኻልእ ሰብ ክንመስል ኣይተፀዋናን ንሕና ንክርስቶስ ክንመስል ኢና ተፀዊና ስለዚ ንክርስቶስ ክንመስል እንተላ ተፀዊና ዕብራውያን 1:3 እንታይ ይብል ንሱ ናይ ክብሩ ነፀብራቕን ቅርፂ ባህሪውን ኮሎ ኩሉውን ብሓይሊ ቃሉ ፀዊሩ ኮሎስ ምንፃሕ ሓጢኣትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ ንሱ ናይ ክብሩ ነፀብራቕን ቅርፂ ባህሪውን ይብል ቅርፂ ኮኔልየን እዚኣ አንቢብያ ናብቲ ትርጉም ቅድሚ ምኻንና እዛ ጥቕሲ እዚኣ ክትሕግዘና ስለትኽእል ብዛዕባ ጎይታ ኢየሱስ ክርስቶስ እንታይ ኢሉ ተዛሪቡ ዕብራውያን ንሱ ክገልጾ ከሎ ማለት እዩ ንሱ ናይ ክብሩ ነፀብራቕን ቅርፂ ባህሪውን ኮሎ ይብል ናይ ክብሩ ነፀብራቕ ቅርፂ ባህሪውን ኮላ እዩ which ስታምፕ ኣለዎ ምልክት ኣለዎ ኤግዛክትሊ ነቦ ክገልጾ ይኽእል ብኩልንተኑ ማለት እዩ ብስርሑ በካይዱ ብባህሪው ብምዕጋሱ ብኩልንተኑ ነቦ ገልጾ ኩሉ እውን ይብል ብሓይሊ ካልኡ ፀዊሩ ኮሎስ ይብል ምንፃሕ ሓጢኣትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ ሃሌሉያ ስለዚ እንታይ ማለት እዩ ባህሪ እንታይ ማለት ካራክተር ካራሶ ካብ ዝብል ናይ ግሪክ ቃል ዝመፀ እዩ ኣብዚ ገለ ትርጉም ኣቐሚጥ ኣለኹ ዝመፀ ኮይኑ ካራክተር ኢሜጅ ዝትርጎም ማለት እዩ ኢሜጅ ይትርጎም ኣብዚ እንታይ ኢልና አንቢብና ንሱ ናይ ክብሪ ነፀብራቕን ቅርፂ ባህሪ እንከሎ ኩሉም ብሓይሊ ቃሉ እንከሎ ምስሊ ይዛረብ ምስሊ ናይ ኣቦ ኤግዛክት ዝኾነ ኢሜጅ ናይ ኣቦ መን ተሰኪሙሎ ክራይስት ሃራይ ዝመፀ ኮይኑ መለለይ ምልክት ምስሊ ማህተም ክታም ቅርፂ ዝኣመሰሉ ዓይነት ሓሳባት ወይ ድማ ትርጉማት ዝሓዘ እዩ ካራክተር ክንብል ከለና ጠባይ ኣይኮነን ማለት እዩ ኣለኹም ምሳይ ጠባይ ኣይኮነን ማለት መለለይና እዩ ምልክትና እዩ ነቦ እንመስለሉ ንሕና ምሰቦ ምዃንና ምልክትና እቲ ናይ ውሽጢ ሰብና ምልክቱ ባህርያቱ ምስሉ ነቦ ይዝመስል ከም መስልና ከም መልክና ሰብ ንግበር ንፍጠር ክብል ከሎ ኣብ ዘፍጥረት ንመን ዝመስሉ ብኩለንተኖም ነቦ ወይ ድማ ንኣምላኽ ዝመስሉ ሰብ ይፈጢሩ ንሕና ካብ እንስሳ ንፍለየሉ ብጀካ ኣእምሮና ካብ እንስሳ ፍለዩ እንታይ ማለት እዩ ካላ ዘራርብ ኣተሓሳስባና እንስሳታት ኣይሓስቡን እዮም ማለት ግን ኣይኮነን ይሓስቡ እዮም ግን ኣተሓሳስባና ጥራሕ ኣይኮነን ንዓና ዝፈለየና ብሕልፊቶም ውሉድ ኣምላኽ ዝኾንና እንታይ ዳ ካራክተርና ውሽጣዊ ሰብና ኩለንተናና
ክንከደሉ ዝግባእ መገደ ብሙሉ ንመን ክመስል ይግቦይ ነቦ ከምቲ ክራይስት ነቦ ዝመሰሎ ወይ ድማ ዝገለጹ ነና ድማ ክንገልጾ ምእንቲ ክንፈልጦ ዝግባእና ካራክተር አሉ ምልክትና ተናያቦ ምልክት አባና ካራክተርና እሱ ድማ እንታይ ገብር ግቦይ ክምዕብል ግቦይ ንምንታይ ጻወይትና ስለዝኾነ ንመን ክመስል ንወዱ ክመስል ንመን ክመስል ነቦ ክመስሉ በካይዳና አሜን ናብ ክራይስት ብዝለገብካ መጠን እንዳተለወጥካ ያትኸይድ ጎይታ ከም ንቀበል አትሒዝና ነቦ እናመሰልና ክንከይድ ግድን ንዝክር እንተዳ ኮይና ጎይታ ኢየሱስ ክርስቶስ ኣብቲ ናይ ኣገልግሎት ዘመኑ ካብቶም ንሱ ዝነበሩ ሓዋርያት ሓደ ጴጥሮስ በብዙሕ ነገሩ ሕውኽ ዝነበረ ሰብ በብዙሕ ነገሩ ቁልጡፍ ዝነበረ ሰብ ነገር ግን ነገራት ንምሓዝ ድሉው ካብ ዝነበረ ሰብ ክሪኦ ከለና ጴጥሮስ ዝተወሰነ ግዜ ምስ ጎይታ ከይዱ ከምቶም ካልኦት ሓዋርያት ማለት እዩ ድሓር እቲ መከራ ምስ መፀግና ክሓድም ደልዩ መከራ ምስ መፀግና ገዲፍዎ ከይዱ ድሓር እንታይ ሚሎ እሞ እዚ እውን ንዑ ይመስል ይሲ ምስኡ ብዝወሰድካዮ ግዜ መጠን እንዳተለወጥካ ኢኻ ትኸይድ ብዕላማ ክትገብሮ ከለኻ ንዑ እንዳመሰልካ ትኸይድ بمدب كتجرب بفلتت كتجرب نعند مثل كاتر من هذول كلاي بتروس انت عايزوا لنا انت بفلتت كبرون دجنة تسوعنا أملاخ وحيلون هوتون فرحتك جابر زخون كله كاب ذهبنا كله يزبل استرفنا جري انت هني مقبال نكتلوت كله انت هتجيرنا توهبنا بو تخبرتنا عبين تسفى زرخبنا يبل زي استفدت أمي ነገር ግን ኣብ ዓለም ብፍትወስጋ ካብ ዘሎ ጥፋኣት ወጪኹም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ክብል ከለኻ ፕሬዘንት ኮንቲኒዩስ ዛርዘ ብቐጻሊ ክትልወጡ ሜታሞርፎ ይብሎ ፍቲ ናይ ግሪክ ሮሜ 12 ዘሎ ማለት ብመዳስ ሓሳብኩም እንታይ ግበሩ ተለወጡ ኮንቲኒዩስሊ ናይ ምልዋጥ ፕሮሰስ ማለት እዩ ብቐጻሊ ናይ ምልዋጥ ፍልጠት ቀጻለ ንክትልወጥ ኢልካ ከተፍቅድ ኮላኻ ኣምላኽ ኣባይና ባኻትኩም እንታይ እንዳገበረ ኸይድ ናይ ለውጥ ፕሮሰስ እንዳሰራሐ ኸይድ ዋይ ንዑ ክንመስል አሜን ስለዚህ እዚ ከምዚ ዓይነት ምርዳእ ዘለዎ ሰብ ክጽሊ ከሎ ኢፌክቲቭ ዝኾነ ጸሎት ይጽሊ ማለት እዩ እዚ ከምዚ ዓይነት ሰብ እንተዳ ከገልግል ወጪኡ ኢፌክቲቭ ዝኾነ ኣገልግሎት የገልግል ማለት እዩ إذا خمس عينت مرد إذا أملاخه بحر أبيوتو بيولد زجبر سب كجلجل أنت لاوتيو جزارو ستأكم نبزو حد كاتأكم كم تهاري بوليس أنت يموتوا يزولوا مالي إذا أنت جبركا جزار سخانة تونز سامعو خان تاتجبرها كتدحنيها كتأكمها أمين إسكتوس كويتا سلازي أب جزار سنا إنفست نجبر زجب أنا بمولو زي قال لي زخانة كاركتر بيولد كنجبر يجبان أملاخ أزمنا بحري أمين مسكين أي إبراهيم ملقتي إبراهيم after amplified أنت هم دولو كروك نقولكم مناتهم after نيتقرنيا نسو نايكبر ناس أبراهيم كرس بحريهم كلهم بقايلك على سيوري كلهم من صحة مسكبر على أب يمان قرما تقمت يلو أب كلتا virgin هذا KJV table who being the brightness of his glory and express image of his person express image of his person even amplified in Taiwan he is the sole expression of the glory of the light being a bracket in Taiwan the outraying or radiance of the divine كم تعب بطرس جالس وازلو مات ملكوتاو زخونه كاركتر ملكوتاو زخونه بحريات ويدما نيتشرو አቃውሙ እሱ ክንጸውር እሱ ላይ ኮነንካ outshine ክንገብር ከነንጸባርቆ ንዝረእካ ዘበለ ብሙሉ አባኻ ክብረ አምላኽ ይርአ አባኺ ክብረ አምላኽ ይርአ ብዙ ጊዜ እነጋጮ ነገር አለምሽ እሱ ድማ እንታይ ሰብ ብዛባ ክብረ አምላኽ ክምህር ይኽእል እዩ ብዛባ ቅብአት ክምህር ይኽእል እዩ ብዛባ ዝተፈላለ ነገር ክምህር ይኽእል እዩ አው ዘይርአ እንተ ዘይነብሩ ኣብ ሕልውና ዘይኣተው እንተ ኣብ ክብረ አምላኽ ድማ አው ዘይግለጽ ኃይሉ አው ዘይግለጽ እንተ ዳ ኮይኑ ሰብዚ ኣብ ገለ ቦታ መተዕራ ይደሊ ማለት እዩ ስለዚህ ከዕረለዋ አበይ ካፍቲ መሰረቱ ካፍቲ ፍልጠት ካቦቱ
نعملخ نممسال تجحت كتكايد عليك كتمسلول لك ممسال كم بالكونا تناي تقرنيا كل تناقر سل الزارب ممسال كم بالكونا ممسسال أيكون النزار زلنا وإذا ما كمسال اللو أيكون النزار زلنا ردنا يمش كتكون على كاين النزار زلنا كون اللو أبي وتو كقلة تجبوك كقلة على ስለዚህ ናይ amplified ጽቡቅ ጌሮ ገልጽና the outraying or outshining or radiance of the divine he is the perfect imprint you know the perfect imprint ፍጹም ዝኾነ ቅርጽ ወይ ድማ ማህተም ወይ ድማ ምልክት ዘለዎ ስታምፕ ዘለዎ እቲ መሰረታዊ ትርጉም ናይዚ ካራክተር ዝብል በሓደ በሊሕ ዝኾነ ነገር ምጽራብ ኣብ እንጨይቲ ወይካ ኣብ እምኒ እዩ ትርጉም ሊተራል ሚኒንግ ናይት ቃል ወይ ኣብ እንጨይቲ ወይ ኣብ እምኒ እንታይ ማለት مقراص ስለዚህ አባይና ባኻትኩም አምላኻው ባህሪ እንታይ ግበር አለው ቅረጽ አለው ከምታ ኣብ እምኒ ስክራች ዝግበር ከምቲ እምኒ ወይ ድማ እንጨት ሻርፕን ንገብሮ አባና ድማ ክብረ አምላኽ ክንጸውር ምእንቲ አምላኻው ባህሪ ነንጽባህ ክንመላለስ ኮለና ዳተቀረጽና ክንከይድ አለና አሜን ሃሌሉያ ንምንታይ نوعون خنكون كبرون خنتصور كم تصور حزبي and he is the perfect imprint and very image of God's nature very amplified very exact which is بتخكل معناته أتصبغه تقريناً I think أتصبغه مثلاً أتصبغه تجاوره يجلسوا من كريستوس يسوع ስለዚህ نحن كريستوس نويد ما ناي كريستوس يناخم بالكلنا كالي confusion أين فترنينا confusion فترة له مخنيات انتهي تلاقينا أكيدنا أبكالو أفتم تسمعنا أفتم دسعونا أفتم ذكرتنا ويد ما أفتم أنا قال لهم إلى نوع سبات confusion فترة له مستر سلنا حواوس أزيز لازيل نتشور لازيل يكون كرايستن كوم يكون نتصور بمنتاي بكل انتنو بمنتاي بتمرتو بمنتاي بكايدو بمنتاي بقاومو بممللاسو زغلصو ነገር አለው ስለዚህ አንን ስኻትኩም ድማ ነዚ ክንከውናስ ስለዚህ ክርስቶስ ናትና ሮል ሞዴል አሜን ማለትም እሱ ከምት ዝግባ ነቦ ገሊጽዎ ስለዘሎ ሓደ ኮ ነቦ ዝራእይ የለን ክብል ኮል እንታይ ዝብለና ዘሎ ነቦ ክገልጾ ዝኽእል የለን زابابو رجزءنا خوينو كزارب زخيل يلبون نمنتاي أي رأيون أسواي كوي يوم كنا يوم تاريخ خل زغنا عبنت كنا ناخيل يوم زابا أملاخ سمعون زراعيهم ببينيو فلتت بمسمع يعطيو فلتت بمرأيكا يوسخي فلتت بمسمع يا أتويهم بالكلنا نتهنا نزلنا partially بزعبات نجارتي كنزارب نخلينا فلتت بعيني أتوي لما يوسخن بالكلنا رجز أنياتات نخون تعصواي عرب قالوا كسلي كله نسب فيليب نسب إفسون تايلو أنت لبناهم بريو أنت لبناهم بريو السماءهم كتعيا كونينو أنت لبناهم بريو لذي نوش تسبنا فلت أزجبو كهلو أزجبو فلتت كوسخ على بفلتت كبرون دقنتون سوينا خد كله سقيلو كنا نسوينا زمق لنا فلتت هلو لذا حدث effective زخنة قالوا نخص اللي انتهي اليوم تدايلنا إذا نجار زي اليوم استعرّي كاركتر زم قبل كاركتر نبي جزء نفتي أملاخ نبزق أمته ممزاني مالجي أدلائنة بحري كم بالكلنا كريستوس موديلنا أنت لنا نكريستوس كن مسل دما تعويتنا يوم كلا بيتروس حواري بيتروس دايلنا له ديس أوعكم تعوينا يوم ده هنجبر ملاخو بحري كنا معبل ስለዚህ ንክርስቶስ ክንመስል ጻውዒትና ስለዝኾነ ቀዳማይ ጻውዒትና ስለዝኾነ ድሌትካ ኣይኮነን ድሌትና ኣይኮነን ደሃን ተተቀየርካ ጽቡቕ ተተቀየርካ ከምኡ ዝበሃል የለን ጻውዒት እስኪ ጻውዒት ይበሉ ጻውዒት ይበሉ ንክርስቶስ ምምሳል አሜን ሃሌሉያ
ስለዚህ እተጸዋናሉ ኤሪያ ከነገልግል ዕውት ዝኾነ አገልግሎት ከነገልግል እንተዳኮይና ንክርስቶስ ዝመስል ባህሪ ከነማዕበላል ካልኣይ ቆሮንቶስ እንታይ ይብለና ኸውን ካልኣይ ቆሮንቶስ 3:18 እንታይ ይብለና ኸውን ካልኣይ ቆሮንቶስ 3 ንሕና ኩላትና ግና ብቕሉእ ገጽ ነቲ ክብሪ ጎይታ ከም ብምስያት ጌርና እናጠመትና ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብቲ ምስሊ ኣርኣዩ ንልወጥ ንሕና ኩላትና እዩ ዝብል ንገሊኦም ኣይበለን ንኣገልገልቲ ይበለን ንሕና ኩላትና ስለዚ ኢፌክቲቭ ዝኾነ ናብራ ኢፌክቲቭ ዝኾነ ኣገልግሎት ኢፌክቲቭ ዝኾነ ውፅኢታዊ ዝኾነ ጸሎት ንኽንጽሊ ክንልወጥ ይግባአና እዩ ዝልወጥ ካራክተር ኣለና ንሕና ኩላትና ግና ብቕሉእ ገጽ ነቲ ክብሪ ጎይታ ከም ብምስያት ገና እናጠመትናዮ ሓደ ኣብ ቅድሚና እነቐምጦ ሳምፕል ሞዴል ጌርና ንመን ንክርስቶስ ኢየሱስ ጌርና እንታይ ንገብር ካብ ክብሪ ናብ ክብሪ ካብ ምስሊ ኣርኣዩ ናብ ምስሊ ኣርኣዩ እንታይ ንገብር ንልወጥ ካብ ክብሪ ናብ ክብሪ ከም ናብቲ ምስሊ ኣርኣዩ ንልወጥ እንዳወሰኽና ንኸይድ እንዳተለወጥና ንኸይድ ናብቲ ኤግዛክት ዝኾነ ስታቸር ናይ ጎይታ ስጋብ ንበፅሕ ስጋብ ንኣቱ ንልወጥ ኣሜን እንዳተለወጥካ ትኸይድ ክርስቲያን ከምኡ እዩ ኣምላኻዊ ባህሪ ክትማዕብል ኩላኻ እንዳተለወጥካ ኢኻ ትኸይድ ሃሌሉያ ከምቲ ዝነበርካዮ ከምቲ ቀደም ዝነበርካ ከምኡ ኢኻ ክትበሃል ፅቡቅ ኣይኮነን ከምቲ ናይ ቀደም ሕጂ እንትኩሪ ኣለኻ እዚ ናይ ሰባት ዘራርባ ፋክት ኩራ ገለመለ ምዘ ይኮነ ነተሓዙ ዘለና እዚ ካልእ እዩ ኩራ ይግባእካን እዩ ግን ኔቸር ናይ ሰብ ግን ክኩሪ የገድዶ እዩ መጽሓፍ ቅዱስ ስለ ዝፈልጥ ኣይትኮሩ ይበለ ኮርዩ ግን እንታይ ትገብሩ እዩ ኣብ ኩራኹም ኣይሂደር ምክንያቱም ዝሓድር ኩራኻ ፅቡቅ ኣይኮነን እዚ ሕጂ ኔቸር እዩ ነዚ ኮነ ንዛረብ ዘሎ ሕጂ ነቲ ናይ ውሽጥና ነቲ ፖስቸር ናትና ነቲ ቃውማ ነቲ ስትራክቸር ናትና ይዛረብ ዘሎ ብፍልጠት ደረጃ ከተማዕብሎ ዝግባእካ ናይ ዕላማ ሰብ ክትከውን ናይ ቪዥን ሰብ ክትከውን ከምቲ እሱ ሲሪየስሊ ዝተመላለሰ ከምቲ ጎይታ ሲሪየስ ለብዚ ምድር ዝተመላለሰ ኣነ ንስኻትኩም ሲሪየስሊ ክንመላለስ ብዛዕባ መንፈሳዊ ነገር ዘበለ ብምሉእ ሲሪየስ ክንከውን ኣለኹም ሳይ ካብቲ ኣብ ምድራዊ ዘሎ ማንኛውም ክብድ ዝበለ ኣቃውማ ኣሎ ቅልል ዝበለ ማእኸላይ ዝኾነ ኣቃውማ ኣሎ ኣብዚ ምድሪ ዝኾነ ዓይነት ሲስተም ከከምቲ ሲስተም ኢኻ ስታንድ ትገብር ወይ ድማ ምላሽ ትህብ እዚ ኻ ካብ ኩሎም ሲስተማት ናይ ምድሪ ዘሎ ብምሉኦም ዝዓበየ ስለ ዝኾነ ከምቲ ክርስቶስ ሲሪየስ ኮይኑ ስራሕ ወይ ድማ እዮ ኣቦ ኣብዚ ምድሪ እዚ ገሊፁ ዝኸደ ኣነ ንስኻትኩም ንክርስቶስ ክንመስል ኢና ክንብል ኮለና ሲሪየስሊ ብዛዕባ መንፈሳዊ ነገር ሲሪየስ ክንከውን ይግባአና እዩ ንምንታይ ንሕና ሞዴልና ንብሎ ክርስቶስ እሱ ከምኡ ተመላሊሱ ናተለወጥካ ትከይድካ ብግዲ እዩ ኣይተሓውስ ኣሜን ገለ ፀወታ ገለ ዕላል ገለ ቀልዲ ገለ ላግፂ ገለ ክፍኣት ገለ ፅልኢ ገለ ሕልኽ ኣይተሓውስ ንምንታይ ካራክተሩ ይኮነን ባህርያቱ ይኮነን ኣተይናታትኩም ባህሪ ክኸውን ዝግብኦ ድማ ከምዚ ካብ ኩሉ ዓመፃ ዝፀረየ ሃሌሉያ ኣሜን ስለዚ ንክርስቶስ ክንመስል ፃውዒትና ስለ ዝኾነ ናይ ምልዋጥ ኣሳይመንት ኣለና ናይ ምልዋጥ ትእዛዝ ኣለና ኮሊንግ ናትና ኮሚ ካልኣይ ጴጥሮስ 1:5 ዘንበብና እሱ ፀዊዕና ስለ ዝኾነ ክንልወጥ ብግዲ እቲ ብፍልጠት ክብሩን ደግነቱን ዝፀዋዓና ይብል ዝፀዋዓና ተፀዊዕኻ ኢኻ ትልወጥ ሓራይ ካልኣይ ክብሪ ኣምላኽ እንፀውር ስለ ዝኾንና ክብሪ ኣምላኽ እንፀውር ስለ ዝኾነ ንምንታይ ምልዋጥ የለና እንታይ ፀገም ኣለዎ ፀጋን ግዜ ዓይ ናይ ምሕረት ዘመን እዩ ገለቱ ላይ ትኽእልና ንምንታይ ክብሪ ኣምላኽ ዝረኣየሎም ሰባት ክንከውን ፃውዒትና እዩ ኣሜን ስለዚ ካልኣይ ጢሞቴዎስ 2:21 እንታይ ይብለና ካልኣይ ጢሞቴዎስ 2:21 ነውፅእ ብሓንሳብ ክንከይድ ምንተ ዝፅበየኩም ዘለኹ እምበኣርስ ሓደ እኳ ርእሱ ካብዚኣቶም እንተኣፅረየ ንሱ ኣቅሓ ክብሪ ተቐደስን ተግባር በዓል ቤት ዝጠቅም ሰናይ ግብሪ ዘበለ ተዳለወ ይኸውን እዩ ካልኣይ ጢሞቴዎስ 2:21 ኦኬ ምልስ ኢልና እስከነንብቦ ካብ ተሓሳብ ፅቡቅ ገይሩ ክዳና ኮንቴክስት ምናልባት በይና ከይትወፅእ ተጠቕሲ
እትጽኑ መሰረት አምላክ ግና ቆይሞ አሎ እዚ ማለት እዚ ማህተም እዚውን አለዎ እግዚአብሔር ነቶም ናቱ ዘበለ ይፈልጦም እዩ ስም እግዚአብሔር ዝሰሚ ዘበለ ኩሉ ካብ ዓመፃ ይርሕቕ ግናኸ ኣብ ዓብ ቤት ካብ ዕንጨይትን መሬትን ዝኾነ ኣቅሓ ድማ እምበር ኣቅሑ ወርቅን ብሩርን ጥራይ ኣይኮነን ዝርከብ ገሊኡ ንክብረት ገሊኡ ንውርደት ይኸውን እምበኣርሲ ሓደ እኳ ርእሱ ካብዚኣቶም እንተኣፅረየ ንሱ ኣቅሓ ክብሪ እተቐደሰን ተግባር በዓል ቤት ዝጠቅም ሰናይ ግብሪ ዘበል እተዳለወ ይኸውን እዩ እንታይ ዝብለና ዘሎ እምበኣርሲ ሓደ እኳ ርእሱ ካብዚኣቶም እንተኣፅረየ ሓደ እኳ ርእሱ እዩ ዝብል እቲ ኣሳይመንት ናይ መን እዩ ናተይ ናታትኩን እቲ ኣሳይመንት ናይ መን እዩ ናተይ ናትኩን ፀጋ መፅኡ ኣፅረይካል ፀጋ ግና ኣብቲ ናይ ምፅራይ ፕሮሰስ ግና ክትክእል ምእንቲ ዓቕሚ ኮነካ ስጋብ ዘይፈተኻ ኣይትፀርን ኢኻ ክትፈትዋ ኣለካ ኣሜን ትፈትዋ ኣለካ ምክንያቱም ከምኡ እዩ ኣሳይመንት እምበኣርሲ እቲ ቃል ክዛረብ ከሎ እንታይ ዝብለ እምበኣርሲ ሓደ እኳ ርእሱ እዩ ዝብል ካብዚኣቶም እንተ ኣፅረየ ጅስ እንተ ዝብል ቃል ኩሉ ግዜ እንተ ኣሎ እንታይ ዝብለና ዘሎ ኣብ ክልተ ኦፕሽን ይብካ ኣሎ ማለት እዩ ከተፅሪ ትኽእል ከይተፅሪ ትኽእል ግን እንተ ፅረኻ ኢሉ ሪዛልትኻ ይብና ኣሎ እንታይ እቲ ሪዛልት ናይ ክብሪ ኣቅሓ ክትበሃል ኢኻ ኣብ ቤት ኣብ ሓደ ዓብ ቤት ኢልዎ ክልተ ነገር ኣሎ ሓደ ነገር ጥራሕ ኣይኮነን ዘሎ ናይ ክብሪ ኣሎ ናይ ክብሪ ዘይኮነኻ ኣሎ ስለዚ ሓደ ሰብ ንርእሱ ካብዚኣቶም እንታፅረየ ካብቶም ዓመፃ ተባሂሎም ዘለዉ ምክንያቱም ምልስ ኢለ ክንብቦ ኣለኹ ተላዓሊ ብሕልፊ ግናኸ ኣብ ዓብ ቤት ካብ ዕንጨይትን መሬትን ዝኾነ ኣቅሓ ድማ እምበር ኣቅሑ ወርቅን ብሩርን ጥራይ ኣይኮነን ዝርከብ ገሊኡ ንክብረት ገሊኡ ንውርደት ይኸውን ከምኡ ድማ ኣብ መንግስቲ ኣምላኽ እንነብር ሰባት እዚ ዓይነት እዚ ናይ ለውጢ ፕሮሰስ ዘይኣተና ሰባት እንተዳ ኣለና ኮይና ናብቲ ናይ ክብሪ ስራሕ ምእንቲ ክነኣቱ ርእስና እንታይ ክንገብር ግባኣና ኣምላኻዊ ባህሪ ከነማዕብል ክንጅምር ይግባኣና ወይ ድማ ካብ ናይ ውርደት ኣሰራርሓ ክንርሕቕ ግባኣና ቀጢሉ ይዛረብ ካብ ትምኒት ጉብዝና ሕደም ምስቶም ብንጹህ ልቢ ንእግዚአብሔር ዝፅውዑኻ ዓሰር ፅድቅን እምነትን ፍቕርን ሰላምን ሰዓብ ይብል ሕጂ ሕደም ኢሉ ኣያቋረፀን ሰዓብ ካይሉ ሽዑ ሕጂ ተሓድም ዝገብረካ ነገር ኣሎ ክትስዕብ ዝገብረካ ነገር ካሎ ሕጂ ምሕዳም ጥራሕ ይኮነ መጽሓፍ ቅዱስ ኣቐሚጥልና ዘሎ ምስዓብካ ኣቐሚጥልና እዩ ኣሜን ስለዚ እንታይ ዝብለና ዘሎ ካብ ትምኒት ጉብዝና ሕደም ኣብቲ ላዕሊ ተዛሪቦ ዘሎ እንታይ ብዛዕባ ናይ ክብሪ ነገር ተዛሪቡሎ ክብሩ ክትፀውር ኢኻ ናይ ክብሪ ኣቅሓ ክትስመ ኢኻ ከተገልግል በዓል ቤት እንታይ ዝኮርዓሉ ማለት እዩ ዝኮርዓሉ በዓል ቤት ዝጥቀመሉ በዓል ቤት ዝሕጎሰሉ ክብሩ ዝገልፀሉ ቅድማ ኣስቴር ዝነበረት ንግስቲ መን ሽማ ዋሽቲ ዝመለሰቶም መልሲ ነቲ ንጉስን ኣስቴር ዝነበራ ኣተሓሳስባን በበይን እዩ ክልቴን ኣብ ቤት ንጉስ እየን ዘለዋ ክልቴን ኣብ ቤት ንጉስ ክልቴን ድማ ነናተን ሲዝን ነይርዎን ፅቡቅ ጌርኩም ስሙኒ ነናተን ሲዝን እግዚአብሔር ሲዝን ይበካ እዩ ሲዝን ይበካ እዩ ኣብቲ ዝህበካ ሲዝን ከመይ ሪያክት ትገብር የገድስ እዩ ኣብቲ ናይ ክብሪ ነገር ክትፀውር ዕድል ተዋሂብካ እዩ ኖ ተልካኻ ክትከይድካ እትደገኻ ክፉት እዩ ስለዚ ኩሉ ግዜ ኣብ ኣተሓሳስብና ኣብ መዝገብና ኣብ ምርዳና ከነቐምጦ ዝግባና ኣነ ንክብሪ ኣምላኽ ዝተፀዋዕኹ ሰብ ጥራይ ንዑ ድማ እተግሕ ኣምላኻዊ ባህሪ ኣምላኻዊ ካራክተር ከተማዓብል ክትጅምር ኩላ ኩሉ ነገር ከቐይር ኣትሞስፌርካ ቀይር ኣተሓሳስባኻ ይቀይር ኣካይዳኻ ይቀይር ትናትካ ኣብ ዙርያኻ ዝመጽእ ዘበለ ብምሉእ እውን ይቕየር ኣሜን ስለዚ ታሰበይቲ እንታይ ገራ እሳን ኮላይ ናይቲ ንጉስ ጽባቐ ምዃና ታሰበይቲ ኣይትፈልጥን ዋሽቲ ታሰበይቲ ንባዕላ ንግስቲ ንባዕላሲ ናይቲ ንጉስ ጽባቐ ምዃና ክብረት ምዃና ናይቲ ንጉስ ኣይትፈልጥን ነይራ እንተ ፀውዕዋ ክብሎም ከሎ ነቶም ብምሉኦም ተዓዲሞም ዝነበሩ ዓበይቲ ዝበሃሉ ካብ ዝተፈላለየ ቦታ ንዝመፁ ንዘለዎ ነገራት ብምሉእ የርኢ ስለ ዝነበረ እቲ ንጉስ ከሪኣ እንኮላ ኢሉ ክፀዋዕ ኣይመፅን ኢላቱ እዚ ነቲ ንጉስ ማሕረምቲ እዩ ካብቲ ንጉስ ንላዕሊ ግን ንመን እዩ ማሕረምቲ ኮይንዎ ዘሎ እሳ ተፀቢዋ እያ ክብሪ ክትፀውር ኣውፅዋ ተባሂሉ ተሰጊጋ ካልእ ክብሪ ትፀውር መፅያ
ይሲ ኣምላኽና ክሰርሕ ከሎ ዝሰርሓሉ ኣሰራርሓ ምርዳእ ብጣዕሚ ኣገዳሲ እሳውን ናይቲ ክብሪ መግለፂ ምዃና ሕጂ ፅብቕት እያ ዝተሰለመት እያ ዝማዕረገት እያ ፖዚሽና ፅቡቕ እዩ ኣብ ዙርያ ዘለዋ ብምሉእ ዕድል ኣለዋ ኣክሰስ ኣለዋ ክትኣቱ ክትወፅእ ትኽእል እያ ኣብዚ ኩሉ ግን ሓደ ነገር ጎዲሉ ኣሎ ኣብ ናታ ኣብ ልባ ዝነበረ ኣተሓሳስባ ፕራይድ ትዕቢት ነይሩ ትዕቢት የዋርደካ እዩ ስለዚ እንታይ ገይርዋ ተዋሪፃ ማለት እዩ ስለዚ ኣነ ንስኻትኩም ከነማዕብሎ ዝግባአና ኣምላኻዊ ባህሪ እንታይ እንዳገበረና እዩ ዝኸይድ እንዳኣፀበቐና እዩ ዝኸይድ ፅባቐና እንዳተገልፀ ይኸይድ ሃሌሉያ ኣሜን ፌቨርካ እንዳተገልፀ ይኸይድ ኣምላኽ በኣኻ ክብሩ ይገልጽ ኣምላኽ በኣኻ ሓሳባቱ ይገልጽ ኣምላኽ በኣኻ ሰላሙ ይገልጽ ኣምላኽ በኣኻ ጥበቡ ይገልጽ ኣምላኽ በኣኻ ዕረፍቱ ይገልጽ ከመይ ስለትምችኦ ከመይ ትሕት ስለትብል ዝተሰብረ ነገር ስለ ዘለካ ኣሜን ኢየሱስ ክርስቶስ ጎይታ እዩ ሃራይ ስለዚ ካልኣይ ጢሞቴዎስ 2:21 ኣብ ሓደ ቤት ኣብ ሓደ ዓበይ ቤት ይንወሉ ንክልተ ነገር ዝውዕል ነገር ኣሎ ኢሉ ሓደ ንክብሪ ሓደ ንውርደት ኢሉ ስለዚ ኣነ ንስኻትኩም ብካራክተርና ንዓበና ናማዕበልና ንከይድ ከለና ንኣምላኽ ዝኸውን ነገር እንዳገለጽናሉ ንኸይድ እምበኣርስ ሓደ እኳ ርእሱ ይብል ካብዚኣቶም እንተ ኣጽሪኻ እንተ ገዛ ርእስኻ ፈሊኻ ንሱ ኣቃሕ ክብሪ እተቐደሰ ንተግባር በዓል ቤት ዝጠቅም ኢሉ ንተግባር በዓል ቤት እንታይ ዝገብር ዝጠቅም ሃሌሉያ ኣሜን ንሰናይ ግብሪ ዘበለኻ ይብል ሽዑ ካልኣይ እዚ ተቀዳማይ ንበዓል ቤት ኢኻ ትጠቅም ካልኣይ ከ ንሰናይ ግብሪ እተዳለኻ ሰብ ትኸውን ሰናይ ግብሪ ባይዘው ኣይትንዓቕዎ መጽሓፍ ቅዱስ ኣብ ብዙሕ ቦታ ብዛዕባ ሰናይ ግብሪ ይጠቅስ እዩ ሰናይ ግብሪ እንታይ ማለት እዩ እንተዳይና ሰናይ ግብሪ ማለት ሓደ ካራክተር ናይ እግዚአብሔር እዩ ሰናይ ዝብል ቃል ካራክተሩ እዩ እግዚአብሔር ስለዚ ካራክተሩ ሪፍሌክት ትገብር ኣለኻ ሰናይ ክትገብር ከለኻ ንካራክተሩ ሲ ሪፍሌክት ትገብር ኣለኻ ነትናቱ ኔቸር ተንጸባርቆ ኣለኻ ትዛረቦ ኣለኻ ትገልጾ ኣለኻ ፕሪች ትገብሮ ኣለኻ ትሰብኮ ኣለኻ ትነብሮ ኣለኻ ሲምፕሊ ዋላ ቃላት ኣይተውፅእ ክትነብር ከለኻ በዚ ነገር ዝተመላለስ እግዚአብሔር ኣባኻ ካራክተሩ ሰናይነቱ ይገልጽ ኣሜን ኢየሱስ ክርስቶስ ጎይታ እዩ ስለዚ ንሰናይ ግብሪ እተዳለወ ይኸውን ኢልዎ ሸው ወሪዱ እንታይ ኢሉ ተዛሪቡ ብዛዕባ ካብ ትምኒት ጉብዝና ሕደም ምስቶም ብንጹሕ ልቢ ንእግዚአብሔር ዝጽውዕዎኻ ዓሰር ጽድቅን እምነትን ፍቕርን ሰላምን ሰዓብ ይብል ሰዓብ ሕደም ኢሉፍቲ ኣብስኻ ሰዓብ ነቲ ክርክርን እሽነትን ላግፅን ግና በኣሲ ከም ዘምጽእ ፈሊጥካ እበዮ ባርያ እግዚአብሔር ንኩሉ ይብል ሽዑ ባርያ እግዚአብሔር ንኩሉ ለዋህ መሃሪ ዕጉስ ክኸውን እምበር ክበኣስ ኣይግብኦን እዩ ምናልባሽ እግዚአብሔር ንሓቂ ምንቲ ክፈልጥዋ ኢሉ ንስሓ እንተሃቦም ንሱ ነቶም ተጻረርቲ ብሕድኣት እናገንሖም ፍቓድ ኣምላኽ ክገብሩ ኢሉ ምስ ኣውፅኦም ንሳቶም ካብ መፈንጠራ ዲያብሎስ ኣምሊጦም ናብ ልቦም ይምለሱ እዮም ይብል ብኻልእ ዘረረባ እንታይ ዝዛረበና ዘሎ እቲ ዝግበር ዘበለ እዚ ኣምላኻዊ ባህሪ ከይተማዕበል ኢልካ ብትኸዶ መገዲ ዘበለ ብምሉእ መፈንጠራ ጸላኢ እዩ መፈንጠራ ዲያብሎስ ኣብ ዙርያኻ ኣሎ ይዛረብ ዘሎ ስለዚ እቲ ምዕጋዝ እቲ ናይ ምምላስ ፕሮሰስ ንምንታይ ክፉት ኮይኑ ብዛዕባ ኣምላኽ ንክልወጥ ንምንታይ እቲ መገዲ ክፉት ገይርዎ እንተና ክንብል ከለና ፕሮሰስ ስለ ዘለዎ እዩ ንምምላስ ኣብ ልብና ምክንያቱም ነገራት ኩሉ ግዜ ኣብ ልብናን ኣብ ኣእምሮና እዮም ዝቕመጡ ኣብ ቃላትና ይኮኑን ዝቕመጡ ኣብ ኣእምሮናን ኣብ ልብናን ቃላት ካልኣይ ደረጃ ወይ ድማ ካልኣዊ ናይቲ እንሰርሖ ዘለና ሓስቦ ዘለና ዘበለ ብምሉእ መውፂ መዛረቢ ካልኣይ ስቴፕ ካልኣይ ሩም ናይ ሓደ ሰብ ክትገልጾ ተኾንካ ብቃላት ይኮንካ እንትገልጾ ናይ ሓደ ሰብ ክትገልጾ ተኾንካ መጀመርታ ኣብ ኣእምሮ ኣብ ኣተሓሳስቡ ኢኻ ትኸይድ ነገር ግን ኣተሓሳስቡ እንታይ ትፈልጥነ ብቃላቱ ኢኻ ትፈልጦ ቃላቱ ይኮነን ዝቕድም ታስዋ ሓደ ግዜ ሰብ ከይፈለጠ ቃላት ይመልቆሙ ይዛረብ ሶ ኣይፈለጥኩን ይብል ንምንታይ ኣብ ውሽጡ ዝተቐመጠ ፍልጠት ነቲ ሰብ ዲፋይን ስለ ዝገብሩ ስለዚ እንታይ የድለካ ምፍላጥ እዩ ዛትስ ዋይ ኣምላኽና ድማ በቲ መገድና ክፈርደና ይፈትዎን እንታይ ዳ ካራክተርና ውሽጣዊ መንነትና እዩ ዝግለጽ ስለዚ ካብ ውሽጢ
أبدجن زلوا حدث قبل زخون process قالتنا التحساسبنا قالتنا لبنا حدث قبل زخون process يخد آمين ስለዚህ እንታይ የለካ ለምስሊ ክርስቶስ ስጋብ ትመስል ምስሊ ክርስቶስ አባኻ ስጋብ ዝረ ክትልወጥ ምንቲ ክትጽራ ኣለካ ዛሶ ሐዋርያ ጳውሎስ ሐዋርያ ጴጥሮስ ብትጋሃት ዘበለ ተጋደሉ ይል ኣብ ዓለም ካብ ዘሎ ጥፋት ወጪኹም ኣምላኻዊ ባህሪ ተማቐልቲ ምን ትኾኑ ይልና ዘሎ እዚ ኾኒ ኣብዚ ድማ እንታይ ይልና ኣሎ 26 ጋላጢሞስ 26 ፍቃድ ኣምላኽ ገብሩ ኢሉ ምስ ኣውጾም ንሳቶም ካብ መፈንጠረ ዲያብሎስ ኣምሊጦም ናብ ልቦም ይምለሱ እዮም ይብል ኣብ ቃላቶም አይበል ናብ ልቦም አሜን ሃራይ ሳልሳይ ምልዋጥ ምክንያት ናይ ምልዋጥ ባህሪ ኣባና እንታይ ለጋ ኣብ ዳሕሮት መዓልታት ንነብር ስለ ዘለና ኮንዲሽናል ከሆነ ኸሊዚ ነገር ግን ጽቡቕ ዝኾነ እኹል ዝኾነ ምክንያት ኣብ ዳሕሮት መዓልታት ንነብር ስለ ኦኬ ዳሕሮት መዓልታት እንታይ እዮም ተይላ ዳሕሮት መዓልቱ እስከ ነንበበው ተባሕሳብ ምን ትኽን ካልኣይ ጢሞቴዎስ ምዕራፍ 3 ካሕረስ ጋር ባት ሓራይ ኣብቲና ኣብተን ዳሕሮት መዓልታት ግና ክፉ ዘመን ከም ዝመጽእ እዚ ፍለጥ እቺ ኣብዚያ ተጠውነ መጀመሪያ ኣብተን ዳሕሮት መዓልታት ግና ክፉ ዘመን ከም ዝመጽእ እዚ ፍለጥ ዳሕሮት መዓልታት ንምንታይም ክፉ ዝኾኑ ተኾይኖም ክፉ ንኾኑ ተመዲውሎም ንምንታይም ተፈሪዶም ዘለው እና ናይ ሰብ ካራክተር ባህርያትና ንዘመን ዲፋይን ገብሮ እዩ ንወቅታት ዲፋይን ገብሮ ንግዜ ዲፋይን ገብሮ እዩ ባህርያትና ማለት እዩ ኣብ መደታ ዘመን ክፉ መዓልታት ከም ድመጽእ ፍለጥ ክብሎ ከሎ እንታይ ዝዛረብ ዘሎ ኣብ መደታ መዓልታት ኣብ ዳሕሮት መዓልታት ኣብቲ ቀፂሉ ዘሎ መዓልታት ኣብቲ ኣብ ቅድሜና ዘሎ መዓልታት ክፉ ዘመን ክበሃል እዩ ዘመን ስከም ክበሃል እዩ ዋይ ንምንታይ ኣምላኽ ዲዩ ክፉ ኮይኑ ኣምላኽ ዲዩ ነቲ ዘመን በቡ ከምኡ ገይሩ መዲቦ ኖ ኣይኮን ኣምላኽና ሰናይ እዩ እንታይ ዳ ሽዑ ሰባት ኣባና እዩ ዘለች ሽዑ ሰባት ስፔሻሊቶም ዘይዳሓሉ ሽዑ ሰባት ፈተውቲ ርእሶም ኮን እዩ ቀዳማይ ምክንያት ንዘመን ክፉ ዝገብሮ እንታይ እዩ ሰባት ፈተውቲ ርእሶም ኮን ፈታዊ ርእሶም ምዃን እንታይ ማለት እዩ እንተዳይልና ሰናይነት ካባኻ ይወፅእ ኣሎ ማለት የለን ሰናይ ኮንካ ንስኻ ንሰባት ሰናይ ትገብራ ንርእሰይ ጣዕምን ኢማጂን ሰብ ኩሉ ንርእሰይ ጣዕምን ተዝብል ናይ ዓለም ጽባቐ ናይ ዓለም ሰላም ናይ ዓለም ሴኩሪቲ ከመይ ክኸውን ከም ዝኽእል ናይ ደቂ ሰባት ተስፋ ከመይ ክህረም ከም ዝኽእል ሰብ ኩሉ ንርእሰይ ይጣዕመኒ ፈታዊ ርእሱ ኮይኑ እንተዝግለጽ ዓለም ኣኺንዋ ከምዚ ሕጂ ዝኾነ ዘሎ ቆይ ሃገር ኣብ ልዕሊ ሃገር መንግስቲ ኢሎ ዘሎ እንታይ እቲ ምክብባር ዝበሃል ክህረም እዩ እዚ ኖርማሊ በቲ ናይ ዓለም ኣዘራርባ ይዛር ዘሎ ኣብቲ መንፈሳዊ መጽኸልና ካልእ የለን ደረት ናብ ደረት ቦርደር ናብ ቦርደር ጎረቤት ናብ ጎረቤት ዓለም ብምልታ ሰፋሕ ዓባይ ኮላ ክትጸበና استوعلنا تقولنا كنا زكايد لنا حجرات تدارينه زلوا بوتا كله أما حجرنا تتقيمنا له نبيرنا له حريصنا أو قلنا لا كالتفيت جرم كل إذا كله جرم مريض أيوة ما يكون زباس فتوتر رسوم سوزقين زباس سي كله تدارينه كمون ده هنا مخادو نتزمن كفو يجابو حدا شو سبات فتوتي رسوم كونيومي فتوتي جنزبي فتوتي جنزب سالساي تجحرتي يبل رباي عبوات كوخه تتعرفتي كوخه نولدهم زي إزازو زي ماسو رخصات يبل فقرن سر بيتهم እኮ ዘይብሎም ተቀየምቲ حميتي ቀለልቲ ጨካነት ሰናይ ዘይፈቱ ይብል ኣለኹም ሳይ ሰናይ ዘይፈቱ أهليفهم زحو حوخات تفقننتي كابنا أملاك مفكارسي يعززهم تدلا زفتو كبيت زغنا كاركترايز جيرو زلو نت الزمن زي اتوم ديفاين جوروه نت الزمن
نينا زمن ندحروا زمن نتدحرات معلتات نتي أبدحراي جزء زلنا زمن كاسوي دحراي جزء زبها ولا ما دحراي زمن زبها العينتينا كاب بنتكوست كاب جبرو هارات كل تجمير ندحر زلوا بمولو دحراي معلتات ولا ما دحراي زمن زبال زلنا زمن كاب دحروت معلتات بحال جي إذا الزمن ذكري أقول لك هي وايز الساعة الزمن تعود الساعة الزمن خوي كاب نرسيسنا حوي زبل سب الساعة السب كمتي نحدا حوها رجيس كايو ناي مدياب حتى حساسبا زمع على الزمن خوي نكدي يبسك ترقص لك أنا حوها ماشي زي حجي نت الزمن تجاوره كفو زمن حبيتي ولا الدم زي إذا زخول كله انتهي مالتي كبير زمن الزمن كفو زمن زين دي خفيف يقولوا أبوتان معلم تنزل زين كفيف أبتن دحرت مع أنت تقولن كفو زمن كم زمت زفلت من ما بروفيتيكال استقامتك على كون خيري زفلت كله قولوا انت هيز جورز نتيجة يعني أبد حراي زمن نزلوا أم بيبو يدزارب زلوا أم بيبو نقولوا شعو السبات قالوس من أختو بزابا جزء يكونن بزابا أقاوما يدزارب بزابا أقاوما نايسبات بزابا صدقي نايسبات أبكر ما أملك نملالوس جبانا عينت أقاوما يدزارب زلوا السيو ملقتم بر بزابات أبد حراي الزمن بزابات جزء زبحال بزابات وقت زبحال بزابات معانت زبحال بزابو أيكونن يدزارب زلوا تايدا بزابات زمن تي زقلتو سبات زباب أفتزمن أفتدحرواي معلتات ستاند زقبرو زرعو زقهارو سبات تاينا سبات خونيم زوم سبات زيوم ملختهم ويدما نقراتهم بمولو بزحج تتقيسوا وزلو زياتهم كم زيون فتو ترسومين زقرم قال زقرم كاركتر ترعي له مالو قليسوا والله كابقوم مستبقسة زمن كفو خوني ويدما كفو خبحالي زي بحرياتنا نزمن ديفاين قبري فقرن سدرابيتهم أقوى زي بقولهم تزقارة بزبحة زي بقولهم تقيمتي مشكلة أزي تقيمت حميتي قللت أكنا سنة زي فتو قال زبل قال علّون ليفل علّون ديجري علّون تقيم أنت لا بزحو بنيش أنا جريز قيمك كذا قيمك هذا دنيا مسيلوك قيمك هذا مسيلو وضع من ما يقبر كان مسيلو وقية مكان نمنتاي الزمن نايكم أين السبع زوجوا الزمن سلزخنا كم تطبق في التات تحز يخيلي تقيمتي له حميت خيلو قلل تخيلو شو إذا كبيت وردات كبيت ما حرمت كبيت ودلات يزي مغلالكو أنصارنا كبري مغلال قللت له زلو سب أنت لا كبر أبيوت كبر بعد كبر قلب قالوا ردنا مش كابود مالت تمالت كبارت مالت glory إدما كابود يلوزلو قال الشو مخباد أبكن زخبر سب يقلل نمنتاي أب كاركترو يلا سلازك glory كسكما يكلني أبيوتو كبدت كله أيكلني أب التحساسو كبدت كله أيكلني أب قالاتو أب زربو كبدت كله أيكلني بمن تايزو فلتين لا كاركتر بحرياتو خمس لزونه السبزي قليليتو هاكي كبر مزعف كنتو زارو كله كنت يقولنا كبر سب كبر حسب يحسب أب كبر نجركا يتأنى دوبل مالتي لذي كل جزء أفت كبر زبحال راح أنت تركب تعال آمين أبت كبر زبحال راح تركب فتو مرج علينا كبر أب زبحال نقدر تنبر أملاقسي ما عند كوسخنا خلصي أنت يزب سخنا زلوا مرجع يزب كذا لومون عدل لك لومون جزيل لك كمتي أنا استملالس كو يزولنا زلوا قوي تبيه وتجيرو ماتي سخون تملالس سلازي حنت ما أنت توسخ كخلصي سنين المقبار صح سنين المقبار فتو ما تم دحراي زمن زقلو زبلنا كاركتر بجوم عبيت بحلو كاركترات ورن سرابيتهم كوازي بلهم تقيمت حميت قللت كان سنة زي فتو احلفهم زحبو هو خاتبل ما هو خن بعلم مسوعات له تفقنا انتي كابنا املاك نفكرسي يا عزيزهم تدلا
ዝፈቱ ተድላ እንታይ ተድላ ምሕጓስ ተድላ ኸም እዩ ትርጉም ተድላ አማርኛ ዲ ትግርኛ ተድላ ድላ ሓጎስ ከም ደስታ ኦኬ ተድላ ኸም እዩ አማርኛ ኸም እዩ ትርጉም ትግርኛ ትንካቡ ዝተፈለየ ትርጉም ይህልዎ ላይ ሓስብኒ ተድላ ሓጎስ እዩ ግን ጊዜያዊ ብነገራት እንረኽቦም ጊዜያዊ ሓጎስ ተድላ حري فقرن حليفهم زهو وقت فنان أملاك مفكر إذا مثلا زفتو إتهم ملكي عملو خوزلهم أجي نفتك عند بوينت خمسين إتهم بحنسان خير إتهم ملك عملو خوزلهم نتحايلو جنا زك حدوه نعم عباية حرقنا ولا حتى زملائنا ببزح تميز زدافعان كل ساعة زمهرة نبتفل تحكي كبس حقنا كتو زي كالن أنستي زي ما روح كابزياتهم يوم مو كابزياتهمون رحاب اتهم ملك املخو زلوم يبل تالوم ملك علوم حبرهم يمثل دقيوم يمثل جن زاباتي زلوم سيرفيس ولا ما زلوم اغلغلوت كفتشكلو كن كالي سودو مانتاي حدا حيلو حيدوم يم حيل يلن كم تانتو يزبلكو زابا جلوري كمرنت دانكا زابا بريزنس زابا قبات مرونكا اتليست زرق ነገር كله ካለው ተሪጎን ደስ ይኩኝ ካላ እቶም መልካም አምልኮ ዘለዎም እዚ ድማ ብዛባ ህይወት ይዛረብ ዛባ ቃላቶም ጽቡቅ ቃላት ይዛረቡ ኮለም ነገር ግን ፕራክቲካል አፍት ህይወት ዘይ ሐልዮም ግና እንታይ ገይሮምለው ነታ ኃይሊ ኪዶምለው ናብ አባይቲ ሕሩግና በሉ ኃጢአት ዝመለአንን በብዙሕ ትምኒት ዝዳፋአን ኩሉ ሳ ታይ ዝገብራ ዝምህራ ናፍቲ ፍልጠት ሐቅ كبس حاجنا كتو زي كالن أنست زمارهو كابزي أتوم إيوم مو كابزي أتومون رحا يبل تايجبر يزول نزل رحا أنت أنت ربازل أنت كيدا بزلو ملك علوهم زرع نجر علوهم نجر جن أجر كلهم من زربوا من أقاوموا من ببينيو كابزي أتوم تايجبر رحا سكير رحا قبلو هو رحا قبلو أين رحقن كيتولو هراي كابزياتهم انتي يوم كابزياتهم انتي كبر رحق كمتي يبلشون يعني سين يامبريسين نموسي تقاومو اتهم امروهم زتافه تايم زتافه قالاتهم زتافه دي ولا امروهم زتافه امروهم زتافه بامنت زي تفتنوا سبا دما كمونه حقي يقاوموا الله نيتيم زقاوموا نتحقي تحقي قامون جناخه كمتناي اتي اتوم زخونه خا اتي عشنتهم نخلو كغلص يمو كاوا حليفهم اياسنطن كاوا حليفهم اهلو شو انت يبل نسخا جنا يبل تمرتي نبرتي نفقادي نامنتي نعقلي نفقري نتعقستي اصبيكا ساعبكا تعقستي ساعبي مالتي آمين. رغم نسخاجنا قدامي نتمرتي كلاي ننبرتي له باولوس داين نبرت نيروخو برانا يزهون قال انت نبرت له برانا يزهون ماشم تندا يكون انت باولوس تندا سلف سلاز نبره تندا يكون ننبرتي كله بزاباتي زنبرو اي وانجيل ناغلو زخون نبرت نبرتي نفقاده يكابلشو نفقاده انت مالتي نفقاده سؤال لنا نفلد باولوس يفقاد نيرو مالتي نفقاده يكايلو زين تمات كم تمحراي كم ناتي تمحراي غنا كافتا انا زفقد كل كوصايون كتكايدلكا حسب كون ايتفلطني خايزلو زين نفقاده كل سغاب كند ساميت كيركا اللايف اوف ساميشن مالتي ساميت ناي مغوار حيوت سين تايغر كلا صعبكا نزم كله قديتو كوي كونه نزي قديتو يكون فتاو طرحي ነገር ግን ታይገበርካ ሰዓብ ካይሉ ትምርተይ ንንብረተይ ንፍቃደይ ንእምነተይ ካይልሹ ከምታ አነ ዘአምኖ ከምታ ናይ ጳውሎስ አይነት ምርዳ ከምታ ናይ እምነት ምን ልምማድ ኮሙን ይሮው ጢሞቴዎስ ቀጥሎ ከንታይሉ ንዓቅለይ ካይልዎ ዓቅል ጳውሎስ እንታይ ብዛባ ዓቅል ክርስቶስ ዶ ወላ ዓቅል ጳውሎስ እሺ
ግን እዚ ሰብ ቶታሊ ዝተዋሃበ ህይወት ነይርዎ ጢሞቴዎስ ዝተቀርጸ ህይወት ካራክተራይዝ ይገብሩሉ ንዓና ነዚ ትውልድ እዚ ነዚ ዘመን እዚ ዘሎ ትውልድ ከገልግል ኢሉ ዝወፅ ዘበለ በሙሉ ክገልጾ ወይ ድማ ዲፋይን ከም ሳምፕል ከም ሮል ሞዴል ከውን ዝኽእል ሰብ እዩ ጢሞቴዎስ ዳስ ዋይ ሓደ ኮንስነት ከንታይ ግብረዝ ይን አይና አቃዝ እንታይ ማለት እዩ ተይዝሉ ዘሎ ከምዝ ናይ ዝሎም ተገሊጾም ዘሎ ካራክተር አለው ወዲ ጢሞቴዎስ ነው ይብሉ እንታይ ዳ ልክ ንጳውሎስ ብኩለንተኑ ሲዒብዎ እዩ ኢምፕሪንት ኮይኑ እዩ ጳውሎስ ኣብ ጢሞቴዎስ ኢምፕሪንት ኮይኑ ከምቲ ክራይስት ኣብ ጳውሎስ ኢምፕሪንት ዝኾነ ማለት እዩ ከምቲ ብድፍረት ከም አይባህል ከምቲ ኣነ ንክርስቶስ ዝመሰልኮ ስኻትኩም ንዓይ ምሰሉ እዩ እንታይ ማለት ብትክክል ኣነ ነቲ ናይ ክርስቶስ ካራክተር ተሰኪመ ኣለኹ ንዑ ምሰልዎ ይዛር ዘሎ እምበር ነቲ ናይ ጳውሎስ አይደንቲቲ ኣይኮነን ዝዛር ዘሎ ናይ ጳውሎስ ድሌታት ኣይኮነን ከምኡ እንተኾነም ጳውሎስ ድሌታቱኻ በቲ ድሌት ጎይታ ዝተዋሓጠ ስለ ዝኾነ በዚ ድፍረት ዝተዛርዩ ጢሞቴዎስ ከ ንትምህርተይ ንንብረተይ ንፍቓደይ ኢሉ ንእምነተይ ንዓቕለይ ካብል ሽዑ ንዓቕለይ ንፍቕረይ ንትዕግስተይ እንታይ ገበርካ ሰዓብካ ይኮነን ጥራሕ ዘይልዎ ዘሎ ዓጸቢቅካ ኢሉ ሰዓብካ ዋው ፕሬዝ ጋድ ሃሌሉያ አሜን ከምዚ ዓይነት ካራክተር ዘለዎም ሰባት ክንከውን ይደልየና ብኩለንተና ምሻል ኣብ ዘመን እዚ ከምዚ ትሪኦ ዘለኹም ምናልባት ስኻትኩም ኮሚኹም ክብል እኳ ይደፍርኒ ግን ኣብ ዘመን እዚ ንሪኦ ዘለና ብሙሉእ ዓይነት ኣካይዳ ብብዙሕ መገዲ ትሪኦ ከለኹም ድፍረት ዝመልኦ ፀርፊ ዘለዎ ዘይምክብባር ዘለዎ ዓይነት ነገር ዘለዎ ኢና ንርኢ ሰብ እውን ንባዕሉ ዝተፈላለየ መገዲ ነቲ ሕዮ ኣምላኽ ወይ ድማ መንግስቲ ኣምላኽ ዝሕዘሉ ዝርዳእሉ መገዲ ካብ ረባሕ ዝተበገሰ እዩ ስለዚ እቲ ዝወፅእ ኣገልጋልኻ ንመን ይመስል እንተኢለ ንሕው ነቲ ሰብ ዝመስል ታስዋይና በብዙሕ መገዲ ክንከይድ ከለና ካብ ከምዚኦም ዝበሉ ነገራት ርእስና እንዳንፃን ሓንከይ ዝግባአና ካብ ከምዚኣቶም ወይ ድማ ካብዚኣቶም እውን ርሓቕ ኢልዎም ገዛ ርእስኻ ኣርሕቕ ኣብቲ ዘመን እቲ ክበዓለ ያምብሬስን ዝበሃሉ ንሙሴ የተቃወሞ ሰባት ነይሮም እዮም ፃሕሪ ዘጥፍኦም ጎይታ ማለት እዩ ኣምላኽ ዘጥፍኦም እቶም እንታይ ኢሎም ብምንታይ ተገሊፆም ማለት እቶም ኣእምሮኦም ዝጠፍአ ኢልዎም ኣእምሮኦም እንታይ ዝገበረ ዝጠፍአ ብእምነት ዘይተፈተኑ ሪኹም ጳውሎስ ንጢሞቴዎስ እንታይ ዝዛረበሉ እስኻ ግና ንእምነተይ ሰዓብካ ተፈቲንካ ኢኻ እዩ ዘሎ ብእምነት እንኮላይ ተፈቲንካ ኢኻ ከምቲ ጳውሎስ በብዙሕ መገዲ ዝተሸገሮ ጢሞቴዎስ ካ ተሸጊሩሉ ከምቲ ጳውሎስ በብዙሕ መገዲ ሓረር ዝብል ዝነበረ ነቲ ክረኽቦ ዝግባእ ኣብቲ ዝናቱ ዘመን ጢሞቴዎስን ከምኡ ሓረር ይብሎ ነይሩ እዩ ከምቲ ጳውሎስ ንትውልዲ ከመሓላለፎ ዝደልዩ ዓይነት መልእኽቲ ንምብፃሕ ዋጋ ዝኸፍል ዝነበረ ከምኡውን ዓቕሊ ጳውሎስ ተፈተነ ዓቕሊ ጢሞቴዎስን ተፈቲኑ ኣለኹም ሳይ ከምቲ ጎይታና ኢየሱስ ክርስቶስ ከገልግል ከሎ ኣብ ናይ ኣገልግሎት ዘመን ዝፍትን ዝነበረ ነገራት ቀዳማይ ማዓጾ ክሓልፍ ከሎ ካልኣይ ማዓጾ እንዳሓለፈ ክኸይድ ከሎ ኣብ ነፍሱ ወከፍ ማዓጾ ወይ ድማ ጌት ወይ ድማ ኣፍ ደገ እቲ በብዓይነቱ ዝኾነ መከራ ኣይክሕልፎን እንዳበለ ይፍትኖ ከም ዝነበረ ማለት እዩ ከምኡ ድማ ንጳውሎስ ከምኡ ድማ ንጢሞቴዎስ ከምኡ ድማ ነቶም ከምዚ ዓይነት መገዲ ክኸዱ ዝፍትኑ ዘበሉ ከምዚ ናተይናታትኩምን ንኣታት ነፍሲ ወከፍና ድማ ከምዚ ዓይነት መከራ ኣሎ ስለዚ እንታይ ትገብር ዓቕሊ ትስዕብ እምነት ትስዕብ ትዕግስቲ ትስዕብ እምነት ትስዕቦ ኣሜን ሃሌሉያ ኢየሱስ ክርስቶስ ጎይታ ሃራይ ስለዚ ኣብ ድሓሮት መዓልታት በዚ ናይ ሳልሰይቲ ክንዓፁ ኣብ ድሓሮት መዓልታት እንታይ ዓይነት ዘመን ክመፅኡ ክፉ ዘመን እዩ ክፉ ዘመን ብመን ዲፋይን ይኸውን ኢና ብሰብ እንተ ዳ ዕሪኻ ኢኻ ፅቡቕ ዘመን ይኸውን ሰናይ ዘመን ይኸውን ኣሜን ኣብ ዘመናትካ ብዝሒ ሕድኣት ጥበብ ፍልጠት ምድሓን ክኸውን ኢልዎ ኣብ ዘመናትካ ስለዚ ኣብ ዘመናትካ ክኸውን ዝግብኦ ብካራክተርና ክንዓይ ሃራይ ራባይ መምዘኒ ምልክትን ሓቀኛ ክርስቲያን ስለ ዝኾነ ኣይናይ ዕሩይ ካራክተር ኣምላኻዊ ባህሪ እንታይ እዩ
ንምንታይ ኣድላይነት ባህሪ የድልየና ተለ መምዘኒ ስለ ዝኾነ መምዘኒ ምልክት እዩ መፈተሽ እዩ ፊልተር ገብረካ እዩ ዓይነት ንኣብነት እዚኦም ኣብዚኣ ተጻሒፎም ዘሎ ክርስቲያን ስለ ዝኾነ ቀዳማይ ጢሞቴዎስ 3:1 ለና ብላዕሊ ዘንበብኩ ኣብዚ ሓሳብ እዚ ቀዳማይ ጢሞቴዎስ ኣይቲካ ያንበብና አንቶይና ነብዩ ቀዳማይ ጢሞቴዎስ ምዕራፍ 3:1 እንደገና ቲቶ ቀዳማይ ጢሞቴዎስ 3:1 زيادة تيتوسون كروينا حري قدامي تيموثيوس 3:1 أنا مبوي إذا قال أموني هذا قام أرك إبسكوبوس أنت دليل سنة جبري يمنّل إبسكوبوس أنت مالتي أقول قالي مهر كابز مهر مهر كومات إبسكوبوس دليل أنت دليل سنة جبري يقول سناي جبري إبسكوبوس مخان سناي جبري آمين يمنّ اللو يبل كتقلقل من لايكا سناي نعم لخم قلقل كفاءة يبلون كسارة يبلون سناي كن يلشعو انبأرسي يبلشو ممزن أمسي فلتر إتي إبسكوبوس منكب زي بلو سبعي عند سبيتي تنقو يبل كأسع نفسه أقباب زفلت تقبل قشا نمستمر بقو قول يقبو زين طرحت تقييم زلو ختن ابزي زلوا كاب شوعت زي حرفات اللي تقاقي هذا قلت 3 4 5 6 يا شوعت ስለዚህ የተኻለከ ነው ዋህና አይተኸውን ዘሎ ገሊውኻ እዚ ደጋገም ስለዝኾነ ንዝተመርዓው ይኹን እዚ ተመርዓው እዚ መምዘኒ አሜን መምዘኒ ኦኬ እስከ ንራዩ መንቅብ ዘይብሉ ከመይ ጊሮ አቀሚጠወሉ መንቅብ ዘይብሉ እስከ ቀዳማይ ጢሞቴዎስ ከምቲ ዘንበብና እስከ ቲቶስ ካን ኺድ ቲቶስ ከንታይሉ ይዛረበና ኾን ቲቶስ ካብ ሓደ ምዕራፍ ሓደ ከምቲ ኣነ ዝኣዘዝኳ ጌርካ ዝተረፈ ኖ ሶሪ ሽዱሽተ አንበቡ እቲ ኤጲስቆጶስካ መንቅብ ዘይብሉ ሰብኣይ ሓንቲ ሰበይቲ ብርክሰት ወይስ ብዘይ ምእዛዝ ዘይሓምዩ ኣመንቲ ውሉድ ዘለዎ ተቐባል ጋሻ ሰናይ ዝፈቱ ለባም ቅኑዕ ቅዱስ ይኣኽለኒ በሓሊ መንቅብ ዘይብሉ ከም ናይ ኣምላኽ መጋቢ እምበር ፈታዊ ርእሱ ዘይኮነ ዘይኩሪ ናብ መስተ ዘይድህብ ዘይዋቓዕ ርኩስ ረብሓ ዘይደሊ ሰብ ክኸውን ይግብኦ እዩ ሕጂ ይግብኦ ክብል ከሎ ይዓፁ እዩ ዘሎ ይድምድም እዩ ዘሎ حراي اسكو زم ببحدن رايو اتقدماي منقب زي بلو منقب زي بلا زياده مور بمول انذا حسابا زي بتግርኛ ትርጉም አቀሚጠለን ዘለኹ መንቅብ زي بلو اتقدماي መንቅብ زي بلو እንታይ ማለት ንጥፋት ንምብልሻው ስፍራ ዘይብ ዘይፍቅድ ማለት አለኹም ሳይ መንቅብ زي بلو ማለት ጉለት ከይርከቦ ስፍራ ዘይፍቅድ ስፍራ ዘይህብ እዚ ጥንቁ መንቅብ ዘይብል ምክንያቱም መንቅብ ማለት ጉለት ማለት እንደ ሐቂ መንቅብ ማለት ጎደሎ ነገር ማለት መንቅብ ዘይብሉ ኹን ከሎ ገለ ነገር ከም ሰብ መንቅብ ክልወና ኸሊ ከም ሰብ ጉለት ክልወና ኸሊ ባህሪያዊ ነገር ግን በዕላማ ኮነ ኢሉ ሸለል ብምባል መንቅብ ዘይብሉ ንጥፋት ንምብልሻው ስፍራ ዘይፍቅድ አሜን ስፍራ እንታይ ዘይገብር ዘይፍቅድ መንቅብ ዘይብሉ ብሌምለስ ዘይንቀፍ ማለት እዩ ነቀፋ ዘርሕቕ ማለት እዩ አሜን ንምብልሻው ንጥፋት ሰፈር ዘይብሉ ዲስትራክሽን ካውን ዘይፍቅድ ማለት እዩ ጥፋት ማለትም ጥፋት ሓደ ካራክተር ናይ ሰይጣን እዩ ዲስትራክሽን ካራክተር እዩ መግለጪ እዩ ጸላይ ብጀካ ክሓርክ ክሰርቕ ከጥፍእ ንኻላይ መፅን ኢልዎ ቀትል ንኻላይ መፅን ዕላምኡ እሱ እዩ በቃ ክሰርቕ ከበላሹ ከጥፍእ ክዘርግ እዩ ዝመፅእ ዋላ ናብቲ ኣብ ናሆም ክልተ እውን ተላሪና ይኸሎ እቲ መብረስ ይድይበ መብረስ ኢልዎ ዘሎ ስለዘፍርሽ ከፍርስ እዩ ስርሑ ምፍራስ እዩ መብረስ ካራክተራይዝ ዝኾነሉ መገዲ ናይቲ ኣካል ናይቲ ፐርሰን መግለጽ ባህሪ እዩ
ስለዚህ ኣምላኽና መብረስ ኣይኮነን ዝጠፍ ወይ ድማ ጥፋእ ዝበሃልና ዲስትራክሽን ዝበሃል ዙርያ ኣምላኽ የለን ኩናት ካብ ኣምላኽ ከሆነ ኣይክእልኒ ደም ፍሳስ ካብ ኣምላኽ ከሆነ ኣይክእልኒ ወይ ሰይጣን እዩ ወይ ሰባት እዩ ማለቱም ካራክተሩ ይኮነ ኣምላኽና ሰናይ እዩ ሰናይካ ይገብር ጠላይኸ መጥፊ እዩ መብረስ እዩ የፍርስ ስለዚህ እዚ ሰብ እዚ ንጥፍኣት ቦታ ኣይፈቅድኒ ናይ ኣምላኽ ሰብ ዝበሃል እሱ እንታይ ይገብርኒ ንጥፍኣት ቦታ ኣይፈቅድ ንምብልሽ ኣይፈቅድኒ ኦኬ ካልኣይ ሰብኣይ ሓንቲ ሰበይቲ ኢልዎ ኣሎ እዚ ነቶም ዝተመርዓው ነቶም ዝተመርዓና እዚ ሰብኣይ ሓንቲ ሰበይቲ ዘይተመርዓው ኸ ምስ ተመርዓው ርክብሉ እዚ ግን እንታይ ማለት እዩ ገዛ ርእሱ ዝቆፃፀር ስቲል ማለት ዘይተመርዓው ገዛ ርእሱ ዝቆፃፀር ናይ ሓባር መልጎም እያ እዚኣ ገዛ ርእሱ ዝቆፃፀር ሳልሳይ ጥንቁቅ እታ ጥንቁቅ ትብልካ ምስታ ቀዳመይቲ መንቅብ ዘይብላኻ እንታይ ትገብር ትዛመድ ሓሳብ ገዛ ርእሱ ዘመሓድር ጥንቁቅ ማለትካ ገዛ ርእሱ እንታይ ዝገብር ዘመሓድር ቃላቱ የመሓድር ሓሳባቱ የመሓድር ድሌታቱ የመሓድር ፍቃዱ እዚ ስምዒታቱ የመሓድር ፍቃዱ የመሓድር ኩሉ ነገሩ እንታይ ይገብር ዘመሓድር እዚ ሰብ እንታይ ዝበሃል ጥንቁቅ ከም ክርስቲያን ጥንቁቅ ትኸውን ስጉምትኻ ጥንቁቅ ኣካይዳኻ ጥንቁቅ ሓሳባትካ ጥንቁቅ ለባም ወይ ድማ ናይ ልቦና ጎዳና መኻድ ማለት እዩ ጥንቁቅ ገዛ ርእስኻ ከተመሓድር ክጅምር ከለኻ ካብ ነገራት ካብ ህውከት ካብ በኣሲ ካብ ፅልኢ ካብ ድኻም ካብ መስበርቲ ካብ ምሕላል ካብ ሕማም ትወፅእ ካብ ምውዳቕ ትወፅእ እንታይ ስለ ዝኾንካ ጥንቁቅ ታስዋይ እኳ እዩ እዚታት ንገብር እንተዳ ኮይንና ኣምላኽና ብብዙሕ መገዲ ሓሳባቱን ምኽሩን ኣባና ይገልጽ ንምንታይ ጥንቁቅ ስለ ዝኾንካ ሓራይ ገዛ ርእሱ ዘመሓድር ብኻልእ ኣዘራርባ ስርዓት ዘለዎ ወይ ከዓ ትግርኛና ጽቡቅ ቃል ኣላ እሩም ጽቡቅ ተቃላ እሩም ዝተዓረመ ሓራይ ብዙሕ ትርጉም ኣለዎ ፍኑ ካብ ምዃን ነፃ ዝኾነ ብዘይ ስርዓት ካብ ምዃን ነፃ ዝኾነ ነገራት ኣብ ምቁፃር ዓቕሚ ዘለዎ ነገራት ኣብ ምቁፃር ሓደ ሰብ ሪኹሞ ላስተውዒልኩም ተዳኹምኩም ከም ክርስቲያን ከተተዓረቕ ፀዊዖም ኻሲ ኣራስና ኣቢልካ ዓይነት ነገር ኣባኢስካዮም ኣጋዲድካዮም ናብ ጉስጢ እንተዳ ወሲድካዮ እቲ ካብ ኩራ ዝነበረስ ናብ ጉስጢ እንተዳ ወሲድካዮ እስኻ ሕጂ ጥንቁቕ ኣይኮንካን ንዓኻ ፅውኻ የብሎ ክፅውኻ የብሎ ምክንያቱም ነቲ ነገር ኣጓሓይርካ ከድካ መንፈሱ ዝገትእ ነፍሱ ዝገትእ ቃላቱ ዝገትእ ክትከውን ኣለካ ኣሜን ነገራት ኣብ ምቁፃር ነገራት ክትቆፃፀሮም ክትክር ኣለካ ዓቕሚ ክህልወካ ኢንፋክት ነገራት ምቁፃር ወይ ድማ ጥንቁቅ ምዃን ዓቕሚ እዩ ምክንያቱም ቃላትካ ዘይስዕሩኻ ሰባት ምዃን ማለት እዩ ስምዒትካ ዘይስዕረካ ሰብ ምዃን ሓሳባትካ ንዓቕለይ ክብል ከሎ ቀሊል ነገር ከይመስለኩም ንዓቕለይ ሰሓብካ ክብል ከሎ እንታይ ዘሎ ዝዛረብ ዘሎ ዓቕለይ እኮ ዝብሎ ከለኹ ኣብ ውሽጢ እቲ ዓቕሊ ማለት እቲ ብደገ ዘሎ ዓቕሚ መፂኡሲ ነቲ ውሽጥኻ ዘሎ ፖቴንሻል ወይ ድማ ኢነርጂ ስዒርዎ ንኸይከይድ ዝቆፃፀር ማለት እኳ ሓይሊ ማለት እኳ ዓቃል እዩ ብዛዕባ ሙሴስ ከምኡ ምሽሎ ዓቃል ኢልዎ እንታይ ማለት እዩ ሓያል እዩ ማለት እዩ ብርቱ እዩ ንዝመፅእ ነገራሲ ህድእ ኢሉስ እንታይ ገብሮ ይሕልፎም ነዲሮም ክመፁ ከሎስ ይሕድኦም ጎይታ ኢየሱስ ክርስቶስ በዚ ከምዚ ኣብ ኣገልግሎቱ ርኢና ኢና ብብዙሕ መገዲኦም ኣቢሎሞ መፅኦም ህድእ ኣቢሉ ይመልሶም ነይሩ ናይ ጴጥሮስ ቁጣ ከይተረፈ መሊሱ መቁረፅ ዘዳሓነሉ ምክንያት እዝኒ ክቁረፅ ከሎ ዝፈወሰሉ ምክንያት እንታይ ህድኣቱ እዩ ኖ ኢሉ እምበር መቐፀለት ነይራ ሴፍ ዘልዕሉ ብሴፍ ጠፉ ፅሑፍ ኢሉ እንታይ ገይርዎ እንታ ጉዳይ መሊስዋ ስለዚ ዓቃል ነገራት ኣብ ምቁፃር ዓቕሚ ዘለዎም ሓደ ጥንቁቅ ስርዓት ዝሕሉ ዝፈልጥ ብሓሳብ በካይዳ በመንፈሳዊ ነገራቱ እንታይ ዝገብር ማኔጅ ዝገብር ማለት እዩ ጥንቁቅ ራባይ ቀፃእ ነፍሱ ለባም
ቀጻዕ ነብሱ እዚ ድማ እንታይ ቀጻዕ ነብሱ towards himself ወይ ከዓ death to self ማለት እዩ ንገዛ ርእሱ ንምቕታል ሞት ኣብ ርእሱ ዝውሰብ ማለት እዩ መንፈሳዊ ሞት ኢና ንዛረብ መንፈሳዊ ኣሰራርሓ ኢና ንዛረብ ሞት ክንብል ከለና ካብ ነገራቱ ዝሞተ ማለት እዩ ቀጻዕ ነብሱ ማለት ካብ ነገር ለባም ንርእሱ ቅርጺ ዘትሕዛ ሃሌሉያ አሜን ንርእስና ቅርጽ ናይ ምትሕዝ ካራክተር ማለት እሱ ይባይዘው ቅርጹ ምትሓዝ ማለት እዩ ካራክተር ብናይ መን መለክዒ ብናይ ክርስቶስ መለክዒ ብናይ መን መለክዒ ብናይ ኣምላኽ መለክዒ ኣነን ንስኻትኩም ንኣምላኽ ክመስል እንታይ ማለት እዩ ካላ ዘራረባ ቅርጺ ክንሕዝ ናቱ ቅርጺ ናቱ ኣካይዳ ናቱ መገዲ ናቱ ልቢ ናቱ ተሓሳስባ ከም ልበይ ዝበለ ነቢይ ከተስየ ክልበልና ኣብቲ ናተይ ቦታ ዝኣቱ ማለት እዩ ኣብቲ ናተይ ስፍራ ዝቐውም ልክዕ ዓቐን ኣብቲ ዓቐን ክንኣትወሉ ከለና ኣቦ ይሕጎስ በዚ ታስዋይ ዮሐንስ 15 ዝዛረብ ከሎ ኣቦይ በዚ ይኸብር ዝበሎ ፍረ እንተፈረኹም ኣባይ እንተፀናኹም ኣነ ድማ ባኻትኩም ቃለይ እንዳበለ ዝቀፂሎም ወዳት እንተይ ኣቦይ በዚ ይኸብር ብዙሕ ፍረ እንተፈረኹም ኣቦይ በዚ ይኸብር እንታይ ማለት እዩ ኣቦ ዝደልዮ ነገር ትገብር ክጅምር ከለኻ ኣቦ ይኸብር ቅድም ይሕጎስ ካልእ ምኽባር ኣቦ ክቡር ዲኮነን ካብ መጀመር ካብ ርእሱ እኮ ክቡር ሓቂ ግን ዝኸብረሉ መገዲ ምን ኣብ ካልኦት ንዑ ኣባኻ ከተሪኦ ከለኻ ማለት እዩ ካልኦት ሰባት ንክርእይዎሲ ኣባኻ ፍረ እስኻ ፍረ ክትፈርኽ ጅምር ከለኻ ኣቦ ይኸብር ቅድም እሱ ሕጎስ እምበር ብነብሱ ብርእሱ እሱ ክቡር ኣሜን ንሕና ንውስኸሉ ነገር እኮ የለን ነቦኮ ንሕና ንውስኸሉ ነገር የለን ግሎሪዮስ ዝኾነ ኣምላኽ እዩ ዘለና ኣሜን ኣዝዩ ስልጡን ዝኾነ ኣምላኽ እዩ ዘለና ግን ተፀዊዕና ኢና ውሉዱ ክንከውን ተፀዊዕና ኢና ብሽሙ ተፀዊዕና ኢና ስለዚ ኣባና ፍረ ክርኢ ከሎ ኣቦ ንዓና ክርኢ ከሎ ካልእ ሰባት ንዓና ክርኢ ከሎ ኣቦ ይኸብር ፍረ እንዳፈረኻ ብዝኸድካ መጠን ኣቦ ኣብ ክንዳኻ ይሕጎስ ውሉደይ ይብለካ ባርያ ይብለካ ሓራይ ስለዚ ቀጻዕ ነብሱ ለባም ቀጻዕ ነብሱ ለባም ንርእሱ እንታይ ዘትሕዛ ኢልና ኣለና ቅርጺ ዘትሕዛ ኦኬ ምሳሌ ገለገለ ጥቅስታት ክበኩም ምኽእለ ምሳሌ 13:16 እንታይ ይብል ኣእምሮኛ ሰብ ብምስትውዓል ይዓይ ምሳሌ 13:16 ኣእምሮኛ ሰብ ብምስትውዓል ይዓይ ዓሻግና ዕሽነት ይዝርግሕ ይብል ክልቲኦም ሰርቪስ ይህቡ እዮም ዓሻ ሰርቪስ ይህብ ለባም ሰርቪስ ይህብ ክልቲኦም ዝህቦኻ ይፈላለዩ ኣእምሮኛ ሰብ ብምስትውዓል ይዓይ እንታይ ይለቅቕ ማለት እዩ ዊዝደም ረሊ ዝገብር ማለት እዩ ዊዝደም ይለቅቕ ምስትውዓል ይለቅቕ ምኽሪ ይለቅቕ ዝጠቅም ነገር ማለት እዩ ዓሻግና ዕሽነት ይዝርግሕ ኢልዎ ሚኒስትሪ ክልቲኡ እንደገና ምሳሌ 12:16 ከም ዝብለና ምሳሌ 12:16 ኩራ ዓሻ ብኡብኡ ይፍለጥ ኩራ ዓሻ ብኡብኡ ይፍለጥ ለባም ሰብ ግና ፀርፊ ይሓብእ ከይወፅእ እኳ ይሓብኦ ፕሬዝ ጋድ ኣሜን ከምኡ ዓይነት ኣገልግሎት ኣገልግሉ ሓራይ ብድሕሪኡ ኣገባብ ዝፈልጥ ኢልዋ እዚ ብጣዕሚ ኣገዳሲ ባይዘው ኣብ ኩሉ ህይወት እዚ ንሕና ኣብቲ መንፈሳዊ ህይወት ኢና ቆኑ እቲ ሓርነት ስለ ዘለና ኣብቲ መንፈሳዊ ህይወት ሓርነት ኣለና ከምዚ ናይ ዘላለም ህይወት ዘተኮረ ቪዥን ስለ ዘለና ብዙሕ ግዜ ኣብዚ ንኣሽቱ ነገር ዓይነት ተኮርና ግን ብጣዕሚ ኣገዳሲ እዩ ኣገባብ ዝፈልጥ እንታይ ማለት እዩ ጎይታ ኢየሱስ ክርስቶስ ሳምፕልና እዩ ሞዴልና እዩ ጎይታ ኢየሱስ ክርስቶስ ኣበይ ይዛረብ እንታይ ይዛረብ ማዓስ ይዛረብ ይፈልጥ ምስ መን ይዛረብ እንታይ ይዛረብ ይፈልጥ ፅቡቅ እዩ ሪናቶ ኮና ንዝኾነ ዝመፅእ ኣንጻር ኔጌቲቭ ዝኾነ ሓሳባት ዘለዎ ዘበለ ብምሉእ ኢንፋክት ከምኡ እዩ ነይሩ ኣገልግሎት ናይ ጎይታ ኔጌቲቭ ኢነርጂ ሪሊዝ ዝገብር እዩ ብምሉእ ኣገልግሎቶም ፀርፊ ምውራድ ቅትለት ገለም ፅልኢ እዮም ዝነዝሑ ነይሮም እዚ እንዳገበሩ ከሎ ዝምልሰው ዝነበረ መልሲ ግን እሱ ከምቲ ናቶም ኣይኮነ ዝምልስ ነይሩ እዚ ኣገባብ ምፍላጥ ማለት እዩ ተደሊኻሉ ዘለኻ ቦታ ኣብኡ እንታይ ዓይነት ወርድስ ትጥቀም ሳምታይምስ እኮ ክትዛረብ እኮ ትኽእሎ ብዙሕ ዓይነት ቃላት ኣሎ ኦኬ ብዙሕ ዓይነት ክትዛረብ ትኽእል ኢኻ ግን ትርጉም የብሉ ትርጉም ስለ ዘይብሉ ፈሊጥካ ሕጂ እንታይ ምግባር ይሸከ ኣገባብ ነፍሰይ ኣገባብ ሓዚ ትብላ ቅርፂ ሓዚ ነፍሰይ ትብላ ቅርፂ ኢኻ ትትሕዛ ሽዑ ቅርፂ እንዳሓዘልካ ኸይድ ቅርፂ እንዳሓዘልካ ኸይድ ከሎ መዓስ ኢኻ ትሕጎስ
ጊዜ ሓሊፉ ነገራት ከይዱ ካልእ ጊዜ ሽዑ ካብቲ መፈንጠራ ከም ዘምለጥካ ምስ ፈለጥካ ሽዑ ትሕጎስ መፈንጠራ ስለ ዝኾነ ኣገባብ ሰብ ብቃላቱ ስለ ዝተሓዝ እዩ ሰብ ብቃላቱ እንታይ ይገብር ይተሓዝ ይፍንጠር እዩ بقالات أفكار تفنتر كانديلو تتحس كانديلو حاجة تفي يفنتر يقال بعد فيزيك هم زي أفتنا علم شيريش ندي أفتنا علم شيريش بتفرد تعاتها بقالك كتفرد غيرها نشدش تور حكيز شدش تعمد كفرد كاغي إذا قبل زفت أم كايو نشدش تور حي مغزات زوهبي أو أقاوم أجابة زي مفلات كاجنا تزارب كي تبهلك بمزرابك أنت أرسل كاسميت كاسر زي تقول أزر كاس بمملاسك فردي كوسا قال شو بدش تعمل بعد غلا يسألني خا هجي نحنا كم كريستيانات عجبا كنفلت كبارنا عجبا آمين عجبا مش قرابتنا نبر كلنا أمن خدو حجر أمن أتو كتما أمن أتو سكتر أمن أتو بيت صحفتات أتو كلها تزارب كم كريستيان تبع الكاس كتب عليه بالكان كم كريستيان شوري زخنا أكيد أخلو كلو أجابة زفلت شوا سرعة زلوا وزنا يتكلمون أنا قلت شو حسابه بناي شوا يلولو سرعة زلوا أجابة زفلت ما سرعة زلوون كلها كم زي زار ستراح يكون زلوون كلها علوا سرعة ساوش تلوا أمين يسكتوا سكويتاي أجابة زفلت حفور زبلنا يتكلمون أنا قلت حفور تمات حفور respectable استخبره مالتي حكي حفور استخبر مالت ስለዚህ አገባ مفلات ማለት استخبرካ خون قبرك in fact احنا نسጋና ነበር ሰባት አይቆናል نسጋና ንክብረትና ንሽምና ነበር ሰባት አይቆናል ግን ቃል አምላክ እንዳፈለጥካ በዘኸድካ መጠን respectable እንዳኾንካ ትኸይድ respected እንዳኾንካ ትኸይድ አምላክሲ ንዓኻ እንታይ ገብረክ የዕቤክ ዓብ ይገብረክ ሓፍ ብለክ ንምንታይ አገባብ ስለትፈልጥ አሜን እኹል سب كتب بحال قبرك شوا سب كتب بحال بزح سرعة زلوا سرعة زفلت سروح وزلوا حفور سب كبر سب بستسرع هو زنبر سب كتب بحال يخلق كمان عجبا مفلت أقل شيء كمان حدا يملك سوي لما كمان حدا يوانجيل أقل قالي ومن حدا يمنجست عملك أقل قالي كم دي أنا نقدر تفلت كباك تايم مفلت أقل شيء ساعة بيت سبات كتزرارب كلها صوب بالكا إذا حجي زي مفلت كاي كون زري على سلا زي بالكاي كون تيلا عجبا وصلت فلت عجبا ما أس تزار ما أس كان نقرأ تبل دافنت كابز خد كامل دماجي هذا أملاك سب استسرع حيوت كم زلوا ملكتون تايو عجبا مفلاتو هذا قبض بزح ملكته هذا عجبا مفلاتو معناتهم زلنا يا kingdom of order يزبح يا order kingdom يزناتنا kingdom أملاكنا أي زرقرق أملاك يكون كله كلن تايوان God of order يزار زل أملاكنا ناي سرعة أملاك يزار كل نجار تيز جبر استسرع رأي كم جمرة كوي عريبو أبزر فترة حدا عريبوي ما فز أملاك دم قبل ما ينتهي جبر نبريز يزين بنبرة انتهي سلز نبريو كايوس زرقرق سلز نبريو كاوي عريبو شو منفس جابر مسنفسه نتكرتي فورملس من رمات راح نبرت برخان نبرت يلوزونه فورملس زرقرق زنبرة نبت كرت أمشيوه أملاك زرقرق عيفتوني أمشيوه نب كرت نب بيوتي ماشي نب صباغ ماشي كعريو جميل شو برهان كابت ألمات فليوه صبوق كم زخنة رأيب رغم سرعة زلوا زبالة بمولو صبوقي كرت زحازة زبالة بمولو زرقة زيبل زبالة بمولو صبوقي آمين سلازي أجابة زفلت زبالة بمولو أزيك على زي سبيشال زي على زابتنا غريك انتهي ترجمة حزم مسلكم literal word راح تبين الحمد لله ترجمة well ordered house يعني ترجمة صبوا كوينو استمع حدر بيت تعال كمان تعجبها زفلت إلى زلوا well order مخان مالتي بتصبوا التحازة متحاز مالتي كذا صبوا غير كهات حزو بقى well order فا انت دابير كايلو ستورديو منبري زي فللي زي بلو تغير كايخ ويل اوردر ايكون ስለዚህ ጨንቂ
يجنق سلافت منفسه عالم أفلتتنا أب حساباتنا دما أبقاومنا دما زي استزرار نجار كله تبوا أيكونه أملاك حيقوس لذي أبزيخا تمسرتو أبزيخا تسرتو هيوتك قال لي نجار كينوت وورد كينوت إنتاجهم تزلوا أقاوما يقدسي هراي قول سير بعد حموش فيش انتهي بلنا خون زابا جبا مفلاسي قول سير حموشته قول سير بعد حموش فيش انتهي بلنا خون حساباتنا أجباب متحاز قالتنا أجباب متحاز نجاراتنا دليلنا كل أجباب متحاز هيوتنا أجباب متحاز أخير ماتي قال سير بعد حموش تنشدوش تنتايبل جزء إن عدكم مستم أوز عايزلو بتباب تملالسو لنفس وكف كم زجبا كم يجركم كتملسوا من تختفلتوا زرباكم بجو اتقامما كل ساعة بتسقى يخون آمين انت خم تجبروا كم يجركم كتملسوا خم زلكم من تختفلتوا يزار زل كم يجركم لنفس وكف كم زجبا كم زجبا أقول كلهم تجروا open your world كم زجبا مالك انت مالتي كم تعمد أسوء ككمت عينت نايت زرباتات ككمت عينت فيس زقبركا challenge زقبركا نجارات بملؤ زقبا ملسك تمنتي well handling مالتي صبو التحازا مالتي كتحزوم انتي زرباكم بتسقى بجاو تقامم يكون قراصاي كون يبلون امين بدحرينا تقبل غاشا تقبل غاشا إذا تقبل غاشا كم حبرتسب كم كالتشر بزح كابنا زرحه يكون مقبل غاشا نفلطينا دحاني كالتشرنا صبوي ነገር ግን ናፍተ መንፈሳው ነገር ከነምጽቆልና ግን ተገድድካ ደይኮነስ ሕጉስ ልብሐልክ ደስ ይልካ ጋሻ ተቀበል ደስ ይልካ ከምዝ እቺ ኸመጭ ከም እንዳልካ ይተቀበል አይጥዕመንን በሎ አይጥዕመንን በሎ አይጥዕመንን አይትምጻ አይጣን ከም ያሃትሉ ካብ ምንታት ከብር መጽሐ እጅ ገለም ሰባት አለኹም ዝብሉ ሰባት እጅ አገባብ ዘይፈልጡ ተኮይና ሲዘረቦም ዘይማር ነው ታላት ከብር መጽሐ ከይደወል ካልመምጽ አይልካ ዋላ ከይደወለ ይምጻ ጋሻይ ነገር ግን እስኻት ገብራ ዝግባ ካንተያ ሕጉስ ልቢ ንመቅባላ ጋሽ ተቀላደሙ ይዝብል ኤኒ ታይም ከመጸካ ኸይ ግን አምቅባል ካፍቲ ኤክስተርናል ዝኾነ ሰርቪስ አይኮንኩን ዛሮ ዘልኻል ኣብትና ውሽጢ ልቢ ዛሮ ዘልኹ መጽኸሎ ሰብ ኣብዚትካ ሕጉስ ዲኻ እቲ ሕጉስ ጋሽ ኤኒ ታይም ከመጸካ ኸሉስ ድሉ ዲኻ ብዙ ግዜ ምስ ምንታይ ነን ተሓዙ ወይ ዝብላ ይብለይ ወይ ንቅበለሉ ተሽቢ ብል ኢልና ነንተሓዙ ኖ እሱ ይኮነ እሱ ክህሉ ኺሉ ከይሉ ኺሉ ዋላ ጸሊኻ ቃላምና ክሸር ጌርካ ሓሳባት ናይ ስራሕ ተዘራሪብካ ገለ ክትከፈላለ ትኽእል ኢኻ እንተሊካ ተብሎ ምክንያቱም ሰብ ክበልዕ እዩ ከይመጽእ ኽእል ኣብ ውሽጢ ዘሎ ልቢ ግን ኣገዳሲ እዩ ኣሜን ስለዚ ኣገባብ ዝፈልጥ እዚ ዝበሃል ሓደ ክራይቴርያ ተቐባል ጋሻ ብፍቕሪ ኣሜን ብፍቕሪ ዕብራውያን 13 ካብ ሓደ ስጋብ ክልተ እንታይ ይብል ፍቕረውነት ጽናዕ ገሊኣቶም ከይፈለጡ ኣቡን መላእኽቲ ከመጋይሽ ተቐቢሎም ኣለዎ እሞ ምቕባል ኣጋይሽ ኣይትረሱ ዕብራውያን 13 ካብ ሓደ ስጋብ ክልተ እዚ እንታይ ገይርዎ ኣሎ ሕጂ ኣይትረሱ ፓርት ኦፍ ናይ ኣገልግሎትኩም እዩ ገሊኣቶም ከይፈለጡ ንመላእኽቲ ከመጋይሽ ከም ሰብ ተቐቢሎም እቴሞም ኣሎ እንግዶም ከም ባል አብርሃም ማለት እዩ ስለዚህ እዚ ድማ ግበሩ ይብል ናይ ሞደት ሓሳብ ንምስት መሃር ብቑ ዝኾነ ሓደ አገልጋል አምላኽ ወይ ድማ ሓደ ጸላይ ዝበሃል ሓደ መንፈሳዊ ሰብ ዝበሃል ሓደ ክርስቲያን ዝበሃል ዝተፈላለዩ ኤሪያ ናይ አገልግሎት ዘገልግል ሰብ እንታይ ክገብር ኣለዎ ቃል አምላኽ ክህልዎ ኣለዎ ቃል አምላኽ ዘለዎ ኩሉ ዓይነት አገልግሎት ምስ ቃል አምላኽ ዝተተሓዘ ኩሉ ዓይነት አገልግሎት ዋላ ተነበ ንምንታይ ሓዊ ካብ ሰማይ ተወርድን ቃል አምላኽ ተዘይብልካ ትርጉም ይብልካ ቃል አምላኽ ክትመርክ ትብላለካ ኦኬ እስኪ መምሃር ዝብል ሓሳብ ኣብ ሰለስተ ትርጉም ኣቐሚጠልኩም ኣለኹ ንምስት መሃር ብቑ ዝኾነ ዝብል ሓሳብ ኣሎ መጽሓፍ ቅዱስ ኣብ ኢሳይያስ 54 እንተዛረበሉ ደቂ ካብ እግዚአብሔር ተምሃሩ ክኾኑ እዮም ይብል ክመሃሩ እዮም ኩላቶም ደቂ ክመሃሩ ብእግዚአብሔር ክመሃሩ እዮም ሰላም ደቂ ይኹን ሰላም ደቂ ይኹን ሓበ ክኸውን ይብል ኢሳይያስ 54:13 ካልኣይ ጢሞቴዎስ ኣለና ዮሐንስ
ሽዱሽተውን ኣለና ምናልባት ኣይፅሓፍኩን ከይኮነ ኣብዚ ዮሃንስ 6:45 ኣለና ሃራይ እስከ ብዛዕባ እዚ ሰለስተ ትርጉም ንርአ ሰለስተ ትርጉም ተቀዳማይ ትርጉም ኣብዛ ቀሚጠልኩ ንኻልኦት ክምህር ዝኽእል ዓቕሚ ዘለዎ ተቀዳማይ እንታይ ገብር ነዚ ዝፈለጦ ቃል እንታይ ዝገብር ንኻልኦት ናይ ምምሓር ናይ ምምቃል እቲ ቃል ንኻልኦት ክምህር ዝኽእል ዓቕሚ ዘለዎ ወይ ከዓ ፀጋ ዝተሰከመ ናይ ከምኡ ፀጋ ክትምህር ኢልካ ቃሉ እንተዳ ጀሚርካ እቲ ፀጋ ይሰርሕ እዩ ኣሜን እንታይ ይበሃል እዚ ሰለስተ በበይንን ዝኾነ ትርጉም ናይ ግሪክ እየን ዘለዋ that's why በሰለስተ ትርጉም ኣምፂልኩም ዘለዎ በሰለስተ ዴፊኒሽን ንምስትምሃር ብቑ ዝኾነ ኢልዎ ዘለዋ ካብቲ ሓደ ኳሊፊኬሽን ናይ ኣምላኽ ሰብ ተባሂሉ ክፅዋዕ ተኮይኑ ንምስትምሃር ብቑ ዝኾነ ቀዳማይ ንካልኦት ክምህር ዝኽእል ዓቕሚ ዘለዎ ወይ ድማ ፀጋ ዘለዎ ዲዳክቲኮስ ዝመሳሰላይን ግን ብሓደ ፊደልፈላለየን መብዛሕትኡ ዲዳክቲኮስ እዚ እንታይ ኢሉ ይትርጎም ኣብቲ ናይ ግሪክ ወርድ ንካልኦት ክምህር ዝኽእል ፀጋ ወይ ዓቕሚ ዝግለጸሉ ካልኣይ ክመሃር ዝኽእል ኣፒታይት ዘለዎ ማለት እዩ ክመሃር ኩሉ ግዜ እንታይ ገብር ኮፍ ኢሉ ዋላ መምህር ይኹን ዋላ ናይ ካልኦ ናይ ምምሃር ዓቕሚ ሃልዎ ክመሃርካ እንታይ ዝገብር ኮፍ ዝብል ሸዋሓ ዘለዎ ዲዳቲኮስ ኣብዚ ክ ኣላ ኣብዚ ድማ ቲ ኣላ ዲዳቲኮስ ሸዋሓት ዘለዎ ክመሃር ዝኽእል ኩሉ ግዜ ናይ ምስማዕ ሸዋሓት ዘለዎ ዕቡይ ዘይኮነ ማለት እዩ ኣለኹም ሳይ እዚ ምልክት እዩ ሳልሳይ ካብ ኣምላኽ ዝተምሃረ ዲዳክቶስ ቶ እያ መፅያ ዘላ ኣብዚ ቲ እያ ዘላ ኣብዚ እውን ቲ እያ ዘላ ቶ እዚኣቶም ሰለስቲኦም ነናቶም ትርጉም ኣብቲ ናይ ትግርኛ ናይ ዘገድስ ሞር ዘገድሰነ ናይ ትግርኛ ናዩ ዲዳክቶስ እዘን ሰለስተ እንታይ ትርጎማ ንኻልኦት ክምህር ዝኽእል ናይ ምምሃር ሸዋሃት ዘለዎ ክመሃርካ ኮፍ ዝብል ማለት እዩ ሳልሳይ ከ ካብ ኣምላኽ ዝመሃር ፈቃደኛ ዝኾነ ኦፕን ስፒሪት ዘለዎ ማለት እዩ ካብ ኣምላኽ ንክመሃር ኮፍ ዝብል ፐርፐዝሊ ኣብ እግሩ ዝመፅእ ኣብ ቃሉ ዝመፅእ ኣብ ሕልፍኙ ክኾን ከሎ ኣብ ገዝኡ ክኾን ከሎ መፅሓፉ ክግንፅል ከሎ ጥራዙ ኣጀንዱ ገለ ኩሉ ነገር ሒዙ ሰማያቱ ከፊቱ ኮፍ ኢሉ ካብ መንፈስ እግዚኣብሔር ክመሃር ቃሉ እንዳንበበ ከሎስ ክመሃር ፈቃደኛ ዝኾነ ሰብ ማለት እዩ ዘይተዓፀዎ ማለት እዩ ብዙሕ ግዜ እዚ ናይ ምንታይ ፀገም ይረአ መስለኩም ኣብ ቴዎሎጂ ኣብ መምሃራ ካብ መንፈሱ ኣይመሃሩን እዮም ስኮላርስ ክኾኑ ከለዉ ኩሉ ፅሑፋት ገለባቢጦም ገለ ስለ ዘበለዎ እቲ ክፈልጥዎ ዝግባእ ብምሉእ ምስ ፈለጡ እቲ ዘፍልጥ መንፈስ እግዚኣብሔር ምዃኑ ካብ መጀመርያውን ክስሕ ስለ ዘይብልካ ደቅኺ ኩሎም ይብል ብእግዚኣብሔር ክመሃሩ እቲ ኣክሰስ ክትዓፅዎ ይብልካ ስለዚ ሰለስቲኦም ነናቶም ትርጉም ኣለዎ እዞም ሰለስቲኦም እቲ ቀዳማይ ናይ ምምሃር ዓቕሚ ክእለት ዘለዎ ክምህር ዝኽእል ብቕዓት ዘለዎ ምስ ኤክስፔሪየንስ ጥራሕ ዝተተሓዘ ዘይኮነሲ ምስ ግሬስ እንኮን ላይ ዝተተሓዘ ምስ ተመክሮ ጥራሕ ዘይተሓዘ ምስቲ ፀጋ መዓስ ዝመፅእ ፀጋ ዘለና ነቲ ቃል ናይ ምምሃር ናይ ምፅናዕ ናይ ምንባብ ናይ ምፅማዕ ድሌት እንዳረኣኻ ናትካ ዲቮሽን ናትካ ትግሓት እንዳወሰኸ ብዝኸደ መጠን ናይ ምምሃር ዓቕሚ ድማ ኣባኻ ይግለፅ ኣሜን ዘይንብብ ሰብ ክምህር ኣይክእሉ ግዜ ዘይወስድ ሰብ ክምህር ኣይክእሉ ንምንታይ ኣበየሉ ዝመልእኻዩ ኣበየሉ ዝተዳለኻዩ ኣበየሉ ዘስተንተንካዩ ኣበየሉ ዝፈተሽካዮሙ ዘፅረኻዩ ተደይ ኮይኑ ክትምህር ኣይትኽእል ከምኡ ተጌርካ ኸ ትምህር ትኽእል ኢኻ ኣፍካ ክትከፍት ከለኻ ካባኻ ቃል ፀጋ ይወፅእ ኣሜን ተኻልኣይ ትምህርቲ ክቀስም ዝኽእል ክመሃር ዝኽእል ፈቃደኛ ኣፒታይት ክፉት ዝኾነ ሸውሓት ዘለዎ ማለት እዩ ሳልሳይ ካብ ኣምላኽ ዝተምሃረ ዲዳክቲኮስ እስከ እተን ጥቕስታት ንረኣየን እሞ ናይ ሎሚ ትምህርትና ክንዓፁ ምንቲ ካልኣይ ጢሞቴዎስ 2 ነውፅእ ካልኣይ ጢሞቴዎስ ባርያ እግዚኣብሔር ንኩሉ ለዋህ መሃሪ ዕጉስ ክኸውን እምበር ክበኣስ ኣይግብኦን እዩ ምናልባሽ እግዚኣብሔር ንሓቂ ምንቲ ክፈልጥዋ ኢሉ ንስሓ እንተሃቦም ይብል ካልኣይ ጢሞቴዎስ 2 ይስራዋይ ባርያ እግዚኣብሔር ንኩሉ ለዋህ መሃሪ ሕጉስ ክኸውን እምበር ክበኣስ ኣይግብኦን ምናልባሽ እግዚኣብሔር ንሓቂ ምንቲ ክፈልጥዋ ኢሉ ንስሓ እንተሃቦም ንሱ ነቶም ተፃረርቲ ብሕድኣት እናገናሆም ፈቃድ ኣምላኽ ክገብሩ ኢሉ ይብል እንታይ ክገብሩ ፈቃድ ኣምላኽ ክገብሩ ኢሉ ምስ ኣውፅኦም
ንሳቶም ካብ መፈንጠር ኣምልጦም ናብ ልቦም ይምለሱ እዮም ካመን ብናይ መን ኣገልግሎት ተበጊሶም እዮም ከምኡ ዝኾኑ በቲ ባርያ እግዚአብሔር በቲ ብመገዱ ብኩሉ እንተነው ክምህር ዝኽእል ሰብ አሜን ሓራይ እንደገና ቲቶስ 1:9 ኣለና ካብዛ ካላይ ጢሞቴዎስ ከይወፃና ናብ ሓደ ንመለስ ካብዛ ካላይ ጢሞቴዎስ 2 ከይወፃና ምዕራፍ 2 ከይወፃና ናብ ቁጥሪ 1 ንመለስ ካላይ ጢሞቴዎስ 2:1 ኣታወደየ እምበኣርሲ በታብ ክርስቶስ እዩ ዘሎ ጸጋ ደልድል በናይ ደልዲሎ በታብ ክርስቶስ እዩ ዘሎ ጸጋ ደልድል እታ ቀዳመይ ትርጉምና እንታይ ንኻልኦት ክምህር ዝኽእል ዓቕሚ ወይ ጸጋ ዘለዎ ጅስ ክድልድል ኣለዎ ኣብቲ ጸጋ ዝተራዕሰ ዝተጸግዐ ህይወት እዚ ኣብ ቅድሚ ብዙሓት ምስክር ካባይ ሰማዕኻዮ ድማ ንካልኦት ይብል ንካልኦት ጸጋ ምስ ተቐበልካ ምስ ደልደልካ እንታይ ኢኻ ትገብር ንስኻ እውን ነቲ ትምህርቲ ነዚ ኣካይዳ እዚ ኣብ ቅድሚ ብዙሓት ምስክር ንካልኦት ክምህሩ ንዝከኣሎም እሙናት ሰብድሪ ሓቦም ዳገበሩ ዝኽእሉ ክምህሩ ከም ንፉእ ይብል ሽዑ ናይ ክርስቶስ ኢየሱስ ዓቃይታይ ምሳይ ኮንካ መከራ ጽገብ እንዳበለ ይቕጽል ከምኡ እንዳበለ ስጋብ ቁጥሪ 7 ከይድ ኮለና እግዚአብሔር ብኩሉ ይብል እግዚአብሔር ካብ እግዚአብሔር ተማሃሩ ኮን እዩ እግዚአብሔር ብኩሉ አእምሮ ከበካይሞ ነዚ ብሎ ዘለኹ አስተውዕሉ ዝድማ እንታይ ኢሳይያስ 54:13 ደቂኺ ኩሎም ብእግዚአብሔር ክመሃሩ እግዚአብሔር እንታይ ከበካይሉ ኣሎ አእምሮ ካብ አምላኽ ምምሃር ማለት ካብ እግዚአብሔር ምምሃር ማለት ካብ አምላኽ ዝምሃር ማለት እንታይ ማለት እዩ እግዚአብሔር ከፍተሉ ሐሳባቱ ነዚ ዘንብቦ ነዚ ፈልጦ ዘበለ ከፍተሉ ፈቃደኛ ዝኾነ ሰባት እዩ በመንፈሱ አቢሉ ማለት መንፈስ ነዚ ዓሚቕ አምላኽ ይተረፍ እንታይ ይገብር ይዝብሉ ይምርምር ነቲ ዲፕ ዳውን ዝኾነ ከይተረፈ መንፈስ እግዚአብሔር እንታይ ይገብረካ ጀምር የፍልጠካ ጀምር አሜን ሃሌሉያ ሃራይ ናይ ሞዳተ ተጠቕስና ነንበባት ቲቶስ 1:9 ንሱ ኦኬ ምልስ ኢላ ክንበቦ እቲ ኤጲስቆጶስ ኦኬ ላዕል ዘንበብናዮ ሓሳብ አንቶይ ስለ ዘንበብናዮ ምድጋማ የለና እቲ ኤጲስቆጶስ ክኸውን ዝድሊ መንቀብ ዘይብሉ እንዳበለ ሰብኣይት ሰብ እንዳለ ዝተዛረበ ብድሕሪኡ ቀፂሉ እንታይ ይብል ቁጥሪ 9 ንሱ በቲ ጥዑይ ትምህርቲ ይብል ንሱ በየናይ በቲ ጥዑይ ትምህርቲ ምእንቲ ክምዕድ ነቶም ተቐናቐንቲ እውን ምግንሆም ምእንቲ ክከኣሉስ በቲ እሙን ቃል ምህሮ ይጽናዕ እንታይ ይግበር ይጽናዕ ክትመሃር ኮላኻ ከተነብብ ኮላኻ ትፈልጥ ክትጅምር ኮላኻ በየናይ መገዲ ክትከይድ ትጅምር ኢኻ ሽዑ በቲ ቅንዑ መገዲ ክትከይድ ትጅምር ኢኻ ነትሱ በቲ ጥዑይ ትምህርቲ ይብል ብዙሕ ዓይነት ትምህርቲ ኣሎ ንሱ በቲ ጥዑይ ትምህርቲ ምእንቲ ክምዕድ ነቶም ተቐናቐንቶም እውን ምግንሆም ምእንቲ ክኽእልሲ እንታይ ይገብር ምእንቲ ምግናሕ ምእንቲ ክኽእል እውን በቲ እሙን ቃል ምህሮ ይጽናዕ እንታይ ማለት እዩ ንክትገኒሕ ኢልካ ዶ ትፈልጥ ኢኻ ኖ ከምኡ ይኮነ ንዛር ዘሎ ግን መግናሕቲ እውን ፍልጠት የድልየካ እዩ ንክትገንሕ እውን ኣቐዲምካ ኣወዳዲርካ ኢኻ እዚ ጌጋ እዩ እዚ ቅኑዕ ኢልካ ክትገንሕ ትመፅእ ስልካ ይትገነን ኢኻ ስለዚ ነቲ ጌጋ ዝኾነ ፈሊጥካ ያለኻ ነቲ ጥዑይ ዝኾነ ነቲ ቅኑዕ ዝኾነ ፈሊጥካ ያለኻ ብድሕሪኡ ናይ ምግናሕ ፍልጠት ኣለካ ክትሰብር ኢልካ ይኮንካን ክትገንሕ ከተቐንዕ ኢልካ ኢኻ ትገንሕ አሜን ስለዚ እንታይ ኢልዎ ኣሎ ንሱ በቲ ጥዑይ ትምህርቲ ምእንቲ ክምዕድ ቀዳማይ ክምዕድ እዩ ነቶም ተቐናቐንቲ እውን ምግንሆም ክገኒሕ ምእንቲ ክከኣሉስ በቲ እሙን ምህሮ በቲ እሙን ቃል ምህሮ ይጽናዕ ደው ይበል ብዙሓት ዘይእዘዙ ተዛረብቲ ሓተውቶ መስሓትን ኣለዉ እዚኣቶም ምናዳ ካብ ሰብ ግዝረት እዮም ንሳቶም ርኩስ ረባሓ ምእንቲ ረኽቡ ኢሎም ዘይግባና መሃሩ ንብዘሎ ኣባይቲ ዘገለባብጡ ምዕባስ ዓፎም ግቡ እዩ ሓደ ካባታቶም ናታቶም ነቢ ሰብ እንዳበለ ይቕፅል ናብ ፕሮፌቲክ ስለ ዝቕፅል ሰብ ቀርጤስ ኩሉ ሓሰውቲ እኩያት ዓራዊት ሓካያት ኣከብዲ እዮም በለ እዚ ምስክር ዝሓቂዩ ስለዚ ብእምነት ምእንቲ ክትዕዩ ናብ ፅውፅዋያት ኣይሁድን ናብ ትእዛዛት እቶም ካብ ሓቂ ዘንበሉ ሰባትን ከይቕልቡ የሕሚምካ ግናሓዮም ይብል ሪኹም ስኢልካ ይኮንናን ዝግናሕ ማለት እዩ
ፍልጠቱን ከለይካዩ ክትምዕድ ኮለኻ ፍልጠት ከለይካዩ ክትገነ ኮለኻ ፍልጠት ከለይካዩ ካብኡ እንዳበለ ይቕፅል ንሳቶም ነቶም ንጹሓት ብዘሎ ንኹሉ ንጹሕ እዩ ነቶም ርኩሳት ዘይኣምኑን ግና እቲ ኣእምሮኦምን ሕልንኦምን ርኩስ እዩ እምበር ከቶ ንጹሕ የብሎም ኣምላኽ ከም ዝፈልጦም ባዕሎም ይብሉ ንኣምላኽ ከም ዝፈልጦ ባዕሎም ይብሉ ፍንፉናትን ዘይእዙዝን ንሰናይ ግብር ዘበለ ኩሉኻ ዘይጠቕሙን ብምዃኖም ግና በቲ ግብሮም ይክሕድዎ ኣለዉ ብዘረቦም ኣይበለን ብግብሮም ስለዚ ካራክተር ምቕራፂ እንተዳይልና ብኩለንተናኻ ንኣምላኽ ምምሳል ማለት እዩ ኣሜን ብግብርኻን ብቓላትካን ንኣምላኽ እንዳመሰልካ ትኸይድ ማለት እዩ ኢየሱስ ክርስቶስ ጎይታ እዩ ኣሜን ስለዚ ክርስቶስ ሞዴልና እዩ ንሱ ናይ ዘይረአ ኣምላኽ ኤግዛክት ዝኾነ ንኣምላኽ ኣብዚ ምድሪ እዚ ገሊፅዎ ዝኸደን ዝገልጦ ዘሎን ብቃሉ ቢሉን ዝገልጦ ዘሎን ድማ ሓደ በይኑ ንሱ እዩ ንሕና ድማ ንኡ ክንመስል ተፀዊና ኢና ክብሪ ንኣምላኽ ይኹን ስለዚ እዚ እንተዳ ጌርና ኣብ ሂወትና ውፅኢታዊ ዝኾነ ሂወት ውፅኢታዊ ዝኾነ ሓይሊ ዘለዎ ብኩለንተኑ ዕጡቕ ዝኾነ ፓወርፉል ዝኾነ ኣቃውማ ስትሮንግ ዝኾነ ኣራግፃ ይህልወካ ኣሜን ኣብዚ ምድሪ እዚ ክትመላለስ ከለኻ በዚ ነገር እንተዳመሊኻ ቻሌንጅ ክመፅእ ከሎ መከራ ክመፅእ ከሎ ሰልፊ ክመፅእ ከሎ መርገፅ ኢኻ ኣይረመካን መቆም ኢኻ ስፍራኻ ከውሒ ከም ዝረገፀ ሰብ ደው ትብል ክስጉም ከለኻ ፓወርፉል ዝኾነ መገዲ ትስጉም ኣሜን ንመንግስቲ ጸልማ ዘናውፆ እዚ ንመንግስቲ ጸልማ ዘናውፆ ዓው ኢልካ ትፅልዮ ጸሎት ኣይኮነን ሕድእ ኢልካ ስለ ፀለኻኻ ኣይትስማዕ ማለት ኣይኮነን እንታይ ዳ ኣቃወማኻ our character our stand ከምቲ ክርስቶስ ደው ኢሉ ዝተመላለሶ ንሕና ከምኡ ደው ኢልና ንመላለስ ግባእና ሓያላ ዝበሓሉ ሰባት ሓያላ ዝበሓሉ ጸለይቲ ኣርስና ጸሎ ስለ ዝኾነ ጸለይቲ እሳቶም እንታይ እዮም ዝገብሩ ተና ብፍልጠት ዘበለ ሙሉኣት እዮም እንደገናኻ ብኡ ንክመላለሱ ድማ ቅርፂ ዘለዎም እዮም ኣሜን ቅርፂ ስለዚ ካራክተር ማለት ኪኖት ንዛረቦ ኪኖቲ ድንን ንብሎ ኪኑ ዝግለጽ ውሽጣዊ ኣቃውማ ነው ንኣምላኽ ባህ ዘብሎ ንጸላይ ድማ ዘዋርዶ እዩ ናይና ኣኻትኩም ክብሪ ክንጸውር ዝገብረና እዩ ኣሜን ሃሌሉያ ስለዚ በዚ ሓሳብ እዚ ሎሚ ትምህርትና ንዓጭና ንጸሊ ኣቦ ነመስግነካ ኣለና ግዜና ስለ ዘባረካ ብቃልካ ስለ ተዛረብካና ነመስግነካ ኣለና ድማ ነዚ ቃል እዚ ነዚ ትምህርቲ እዚ ሰምዕ ዘበለ ኩሉ እግዚኣብሔር ኣቦ መንፈሱን ኣብ ኣእምሮን ኣብ ፍልጠቱን ድማ እግዚኣብሔር ክዓይ ኢንቨስት ድማ ክገብር ብኡቢሉ ድማ እግዚኣብሔር ኣቦ ንመንግስትኻን ንኩሉ እዮ ዝጠቅም ናይ ክብሪ ኣቕሓ ኮይኑ ክመላለስ ምንቲ ስለትረድኦ መስግነካ ኣለና ንዓይኒ ኣሕዋተይን በዚ ነገር ስለትረድኣና እንዳረዳኻ ስለ ዘለኻ ነመስግነካ ኣለና ግዜና ባርኽ ሽም የሱስ ኣሜን